ተኽለኣብ። ተመርዒ። ኣብ 1982 ተመርዒና፣ ንቡር ሓዳር ጌርና፣ ሓመድ ድበ ዘይብሉ መስዋእቲ ኣብኣ እዩ ነዲዱ። ምስኡ ክብሮም ሽሙ ነይሩ። ሰላም ሰላም ጀጋኑ ደቂ ኤረይ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ሎሚ እውን ኣብ ኣሰር ሰዓብ ናይቲ ብቐጻሊ ብዝተፈላለዩ ታሪኻዊ ትሕዝቶታት እንመጸኩም፣ ኣብቲ ጀሚርናዮ ዘለና ሓደ ፍሉይ ታሪኻዊ ዛዕባ ምስ ገዲም ተጋዳሊት ሳራ እስቅያስ ጓል እስቅያስ ሳልሳይ ክፋል ኢና ንሎሚ ሒዝናልኩም መጺና ዘለና። ኣብ ዝሓለፈ ክልተ ክፋላት ንዝሓለፈቶ ኣብ መጓዓዝያ ዝነበረ ህይወት ናይ ገድሊ እያ ብዝርዝር ገሊጻቶ። ንሎሚ ድማ ካብ መጓዓዝያ ምስ ተቐየረ ዝነበረ ጉዕዞ ገድላዊ ህይወታ ኸ እንታይ ይመስል ንዝብል ትሕዝቶ ታሪኽ ኢና ሒዝናልኩም መጺና ዘለና። ግዜ ከይንዋሕኹ ብቐጥታ ናብ ተጋዳሊት ሳራ እስቅያስ ዘብለኩም ኣለኹ። ጓል እስቅያስ፣ ሎሚ እውን ኣብ ሳልሳይ ክፋል እንኳዕ ብሰላም ተራኸብና። ኣሜን፣ እንኳዕ ብሰላም መጻኹምና። እሞ ከም መጀመሪ ሎሚ ካብ ሳልሳይ ክፋል ንተኸታተልትና እንታይ ብምባል ኢኺ ትፍልምልና? ቅድሚ ብቐጥታ ናብቲ ዕላል ንኽእተው። እወ፣ ኣብቲ ዝሓለፈ ሲ ናይ ኣስማት ጌጋ ናይ ገለስ መጻካ እዩ። ንኣብነት ጊላይ ቤት ጽሕፈት ፕረዚደንት ዝነበረ ማንጁስ ጊላይ ገብረ ኣምላኽ ዘይኮነ ስዉእ ጊላይ እየ ኢለ ንዑ እየ ክጠቅስ ደልየ። ምሳና ተዓሊሙ፣ ምሳና ኮርስ ተማሂሩ፣ ፖለቲካዊ ቤት ጽሕፈት ዝኸደ ማለት እየ። መእረምታ እዩ። ጻሃይቱ ሰመረ ክብል ከዓ ጻሃይቱ ደራፊት ድያ ገለ ልዒለ መስለኒ፣ ጻሃይቱ ሰመረ ክብል እየ። ካልእ ብዙሓት ደቂ ኣንስትዮ እንደልየን ዘለዋን ጀጋኑ ወዲኤ እየ። ብዛዕባ ናይ መጓዓዝያ ሲ እቲ ዝከኣለኒ ዓቕመይ ሂበ ኣለኹ። በዓል ዘይነብ ዑመር ዝበሃላ ኣለዋ፣ ዳይረክተራት ኣብ ባጽዕ ማለት መብዛሕተን እተን ኣብ መጓዓዝያ ኩለን ቦታ ዘለወን ንፉዓት ክሳብ ሕጂ ኸኣ ኣብ መስመር ዘለዋ ምዃነይ በዚ ኣጋጣሚ ከይጠቐስኩ ክሓልፍ ኣይደልን እየ። ኣብ ሜካናይዝ እየ መስለኒ ክግዕዝ ሕጂ። ጽቡቕ። እሞ ጓል እስቅያስ፣ ኣብ ዝሓለፈ ክልተ ክፋላት ምስ ተኸታተልትና ጉዕዞ ናይ መጓዓዝያ ብዝርዝር ኣብሪኽሎም። ሎሚ ካብ መጓዓዝያ ምስ ተቐየርኪ ዝተቐየርክሉ ኣሃዱ ናይ ሜካ ኢኺ ብስፍሓት ከተዕልልዮም ተኸታተልትና። መኣስ ተቐየርኪ ካብ መጓዓዝያ ናብ ሜካ? ሜካ ኣብ 1982 ከባቢ ወርሒ 4 ወርሒ 5 ተቐይረ። ብቐጥታ ኸኣ ንጋራጅ ታንከኛ እየ ከይደ። ሽዑ ጋራጅ ታንከኛ ኣብ ምቋሙ ዝነበረን ቅድሜና ገለ ኣብቲ ቀዳማይ ናይ መጓዓዝያ ዝጠቐስኮም ዝመፁ ሓለፍቲ ዝመፁ ክኢላታት እዮም ጸኒሖምና። ብዙሕ ዝበሉ ኣስማቶም ንገለ ክጠቅስ ክፍትን እየ። ንኣብነት ከም ሓለፍቲ ጋራጃት ኮይኖም ዝመፁ ብርሃነ ስዩም ነይሩ፣ ምክትል ናቱ ግርማይ ማንጁስ፣ ሃይለ ካሕሳይ ከም ኤሌክትሪሻን ኣብኡ ዝጸንሑና፣ ስዉእ መሓሪ ፈርም፣ ኣረጋይ፣ ወዲ ሰመረ፣ በዓል ዶጎሊ ዝበሃል፣ በዓል መርሒን ዑቕባይ፣ ካልኦትን፣ ስዉእ ሃይለ ቱቦ ክዝከሩ ከዓ ስለ ዘለዎም ነቲ ጋራጅ ሲ ብክንደይ ጸበባን ሽግርን ኣብ ዝብጻሕ ዘብጽሕዎ ኣብ ወላ ሓንቲ ኣብ ጥራሕ ኢዶም ብጀካ ክእለትን ሞያን ሒዞም ዝመጽዎ እምበር ንብረት ኣብ ዘይብሉ ጋራጅ እዮም መጺኦም። እዚኦም ከ እዮም እቶም ዘቖሙ። ብርሃነ ስዩም፣ ወዲ ስዩም፣ ግርማይ ማንጁስ፣ ሌተና ኮሎኔል ካሕሳይ፣ ሃይለ ካሕሳይ ርእሶም፣ ስዉእ እሸቱ ተኽለ፣ ተስፋይ ስዩም ጭንቁ ንብሎ፣ መሓሪ ፈርም ስዉእ እዩ፣ ብርሃነ ዮሃንስ ባርያ፣ ኣረጋይ፣ ስዉእ ተኽሉ ብርሃነ፣ ፍስሃየ ተወልደ ካቻቢተ ወይ ወዲ ኣርባዕተ ንብሎ ነይርና፣ ስዉእ መልኣከ ተኽለ ሰንበት፣ ገረንሰኤ ደጎሊ፣ ሃብቶም ካሕሳይ፣ መርሓኖ ዑቕባይ፣ ሓድጉ ወዲ ትንሱእ ወይ ከዓ ወዲ ትንሱእ ኢልና ኢና ንፅውዖ። እዚኦም እቶም ክእለት ዘለዎምን መብዛሕቶም ካብ ግዜ ኣብ ጸላኢ ተማሂሮም ዝመፁ ክእለት ናይ መካኒክ፣ ክእለት ናይ ኤሌክትሪሻን ዝነበሮም እዮም። ካልኦት ከዓኒ ኣብ 1979 ወርሒ 4 እየ ዝዛረብ ዘለኹ ሕጂ። ካብ ቤት ትምህርቲ ሰውራ ዝመፁ ከዓ ነይሮም ኣብ 1900፣ ንሳቶም ከዓ ወልዱ ወዲ ውሉፍ፣ ብርሃነ፣ ስዉእ ተኽለኣብ ቃፍላይ ንብሎ፣ ወዲ ሰናይት፣ ስዉእ ሙሴ። እዚኦም ከዓ እቶም ካብ ትምህርትን መፅናዕትን፣ ኖ፣ ኖ፣ ካብ ትምህርትን መፅናዕትን መፂኦም መተካእታ ዝኾኑ እዮም። ሕጂ እዚኦም ኣብ 1979 ወርሒ 4 ከባቢ እዮም መፂኦም። ኣብዚ እዞም ንጋራጅ ዝመፁ እሶም ኮይኖም ብድሕሪኡ ኢና ንሕና ንመጓዓዝያ ንመፅእ። ቅድሚኡ ግን ኣብ 1979 ወርሒ 12 ሰፊሕ መጥቃዕቲ፣ ፀረ መጥቃዕቲ ወሲድና ነርና። ድሕሪ ነዊሕ ናይ ምርብራብ ናይ ወራራት ትንፋስ ረኺብና ንፀላኢ ኣብ ምጥቃዕቲ ዝበፃሕናሉ ነይሩ። ኣብኡ ስጋዕ ዳርጋ ክሳብ ዓሽሩም ዝበፃሕናሉ እዩ። መዓት ኣፅዋርን መዓት ታንክታትን ስለ ዝሓዝና፣ እዚ ስለ ዝኾነ ከዓ እዩ እቲ ጋራጅ ክሰፍሕ፣ ክዓቢ ኣለዎ ስለ ዝተባህለ ካብ መጓዓዝያ ንሕና ዳርጋ 13 ሰባት ንኸውን መፂና ማለት እዩ። 13 ሰባት ንኸውን ካብ መጓዓዝያ መፂና። ንኣብነት ካብ መጓዓዝያ ንዓራግ ጋራጅ ታንከኛ መፂና። ንኣብነት እሶም ክገልፆም ዝደሊ፣ ወልደ ርፍኤል ኣብኡ ፀኒሕና፣ ቅድሜና መፂኡ ማለት እዩ። ወዲ ቦኽሬ፣ ሳራ ስቅያስ፣ ስዉእ ርእሶም ማንጁስ ኣብ ኣስመራ ምስ ኣተና ብዲብያ ናይ ሓምሻይ መስርዕ ገለ ዝተሰውአ ማለት እዩ። ግርማይ ሰሎሞን ሃለቃ፣ ጋርሳይ ከም ሓኪም ካብ ሓይልታት መፅያ ንመጓዓዝያ፣ ድሓር ናባና ከዓ እንዳ ታንከኛ ከዓ ከም ሓኪም ኮይና ከዓ ንጋራጅ ታንከኛ መፅያ ማለት እዩ። ስዉእ ሃይለ ዘርእዝጊ እውን ስዉእ ገብረ ብርሃን ወንድም ኣብዚ ኣስመራ ምስ ኣተና እዩ ሰዊኡ። ካብ ጋራጃት ዝመፃና ብሓደ ብሓደ ዝነበርና ስዉእ ቴድሮስ ላምፕን እዚ ቅሩብ እዋን ተሰዊኡ። ልኡላ ትበሃል፣ ዓንደ መሓሪ ኤሌክትሪሻን፣ መነን ቀላቲ፣ መሓመድ ብርሃን ሳልሕ፣ ፀጋይ ተኽለኣብ። እዚኦም ብቐጥታ ካብ መጓዓዝያ፣ ዓቕሚ ዘለዎም ክምዕብሉ ዝኽእሉ መናጁስ። ሕጂ ንሕና ኣበና ማለት እዩ ደቂ 22 ዓመት ገለ ኮይና ኣለና ማለት እዩ። እዚኦም መብዛሕቶም ንኣሽቱ እዮም። ንሕና ከዓ ደድሕሪኦም ድሓን ንመርሖም ማለት እዩ። ካልእ ካብ ቤት ትምህርቲ ሰውራ ተሰለፉና ከዓ ነይሮም። በዓል ፍጹም የማነ ወዲ ዛግር፣ ፍጹም ኣችዶ፣ ኣፈወርቂ ተስፋ ማርያም ራባዕ፣ እሰያስ ወዲ ፋኖ። እዚኦም ነቲ ጋራጅ ዘቑሙ እዮም ማለት እዩ። ጋራጅ ክንመፅእ ከለና ብቐጥታ ንዓራግ ኢና መፂና። ኣነስ ካብቲ መሳርሒ ዘይነበሮ መጓዓዝያ መፂአስ ኣብ መሳርሒ ዝነበሮ ማዕቢለስ ክመፅእ ከለኹ ታንከኛ ግን ወላ ሓንቲ ዘይብሉ እዩ ፀኒሑና ጋራጅ ታንከኛ። ብጣዕሚ እዩ ዝገርመካ። መጀመርያ ናይ ታንክ ተመክሮ ዘይብሉ እዩ እቲ ሰብ መፂኡ። ካልኣይ ነገር መሳርሒ ዘይብሉ፣ ሳልሳይ ነገር ኩሉ ነገር ዝጎደሎ እቲ ጋራጅ። ከም ዓብ ገረብ ፅላል ዝተሰርሐ የብሉ፣ ጋራጅ ዝተሰርሐ ወይ ዝተሃደነ ዘይብሉ ኣብ ሩባታት ኮይኑ ዝሰርሕ ነይሩ። ኣብ ትሕቲ ግራብ ይሰርሕ ነይሩ። ኣነ ዝገርመካ ክልተ መኻይን እየን ነይረን ሽዑ። ናይ ኣሜሪካ ስራሓት ሓንቲ ጅፕ ሓንቲ ስሪ ኳርተር እየን ፀኒሐናና። ብድሕሪኡ፣ ሓንቲ ኦራል መፂሓና፣ ፓራንኮ ገለ ዝሓዘት። ተዘይኮይኑ መስርሕ መሳርሒ መፋትሕ ከማን ኣይነበረናን። ከመይ ገይሮም ደኣ ሰርሕዎ ነይሮም ኢልካ እንተተሓተንስ ዝገርም እዩ። ብሓይሊ ጉልበት፣ ብድልየት፣ ብተወፋይነት፣ ብኩሉ ነገር እዮም ሰሪሖሞ። ታንከኛ ክቐውም ከሎ መፍትሕን ካቻቢተን ቢንሳን ሓንቲ ካሴታ ኮይና ኣብ ኩሉ ተማቒልካ ትሰርሓሉ ዝነበረ ከቢድ፣ ብጣዕሚ ከዓ ረዚን፣ ተመክሮ ዘይብልካ፣ ፍልጠት ዘይብልካ ብዛዕባ እቲ ታንኪ ግን ብፆትና ብጣዕሚ ፈላጣት፣ ንፉዓት፣ ብቑዓት፣ ከም መካኒክ ናይ ጋራጅ ታንኪ ኣውሪዶም ንታንኪ ዝሰርሑ። ሽንጎሎ ምስ ተፈትሐ ካብትን ናብቲ ምስ ከደ ኩሉ ነብሳ እኳ ታንኪ ከባድ፣ ኩሉ ነብሳ ብዘይ ቀልዓለም፣ ኩሉ ነብሳ ከባድ። ታንኪ ከምዚ ምስ ዘርካሕካዮ ነቲ ሽንጎሎስ ብገለ ገይሮም፣ ብኮላ ዝመስል ሓፂን እንዳገበሩ፣ ገለ እንዳገበሩ እዮም ዝሰርሑ ነይሮም ማለት እዩ። እዞም ሰባት እዚኦም መካኒክ ናይ መካኒክ ክእለት ኣለዎም፣ ናይ ኤሌክትሪሻን ክእለት ኣለዎም። በቲ ዝፀንሖም ናይ ሓፂን ተመክሮ ግን ንታንኪ ኹን ንኻልእ ኹን ክሰርሑ ክኢሎምን በቂዖምን ነቲ ጋራጅ ከዓ ኣብ ዝለዓለ ደረጃ ኣብፂሖሞ ማለት እዩ። እዚ ከምዚ ኢሉ እንዳኸደ ከሎ፣ ባህሪ እውን ነይሩ ባዕሉ፣ ጥሜት እውን ነይሩ። ኣብ ጋራጅ ከለና ኣነ ብጣዕሚ ከቢድ ጥሜት ርእየ ሽዑ ነይሩ። ብታዕሊም ከለና ፉል በዚኣ ክንቅበል ገለ። እቲ ቃልሲ ግን ቀፂሉ እዩ እቲ ጥሜት። 80ታት እቲ ዘመነ ቀርዒዶ ዝበሃለሉ ዝነበረ፣ ሻድሻይ ወራር ዝዳለወሉ ዝነበረ እዋን ኢና ንሕና ካብ መጓዓዝያ ንታንከኛ ተመዲብና መፂና ማለት እዩ። ዓራግ፣ ካብ ዓራግ፣ ዓራግ እንድዩ ነይሩ እቲ መበገሲ ቅድም መጀመርታ፣ ቀረባ ርሕቀት ስለ ዝኾነ ንፀላእ ግን ብቐጥታ ንዓራግ ክንርሕቕ ኣለና። ዓራግ ምስ ረሓቕና እውን ቅሳነት ኣይነበረናን። ስለምንታይ እዩ ቅሳነት ዘይነበረና? ሓደ ገዛ የብልና መፅለሊ፣ መሳርሒ የብልና፣ ካሊእ የብልና። ግን ተጋዳላይ መሳርሒ የብለይ ኣይብል፣ ጽላል የብለያ ይብል፣ ኣብ ትሕቲ ገረብ ኮይኑ ንኩለን ሞተርታት እንዳንጠልጠለ እዩ ዝሰርሕ ነይሩ ማለት እየ። ሕጂ ከምዚ ኢሉ ከሎ ከዓ ተጻብኦ ናይ ተጋድሎ ሓርነት ኤርትራ ነይሩ ብጭቡጥ ናይ ሽዑ ግዜ። ጸላኢ ንሻድሻይ ወራር እናተደለና ፈሓም ወዲ ፈሓም እንዳተቐጥቀጠ ከሎ ተጋድሎ ሓርነት ኤርትራ ከዓ ንዓና ክትሃርም ትብገስ ነይራ። ብዛዕባ ተጋድሎ ሓርነት ኤርትራ ድሕሪ ኣስፊሐ ክገልጾ እየ ስለምንታይ ከምኡ ኮይኑ። ከምዚ እንዳሃለና ከዓ ብርቱዕ ማይ ይመጽእ። ንብረትና ደሎ፣ ሓፂንና ደሎ፣ ታኒካና ደሎ፣ ድስትና ደሎ ብዘይ ሓደ ተረፍ ሒዝዎ ከይዱ ጸላኢ። እዚ ውሕጅ ማለት እዩ። ንዕኡ እዚ ኩሉ ሰብ ከከይዱ ክኣሪ፣ እቲ ቦታ ቦታ ተጋድሎ ሓርነት ኤርትራ ስለ ዝኾነ እቲ ሩባ ሩባ ዝወሰዶ፣ ካብ ሓይልታት መፂኦም እንዳ 27 እንዳገለ ዝበሃል ነይሮም ኣብቲ ከባቢና። ምስኦም ኬድካ እዚ ኩሉ ኣፅዋር ተኣርዩ ገለ መፅዩ ማለት እዩ። ኣብ ትሕቲ ገረብ እዩ ተንጠልጢሉ ሓደ ሓፂን ዝስራሕ ወይ ሓደ ሞተር ክተወርዶ ከለካ። ባራርኮ ዝበሃል ከማን ኣይነበረናን። ኣብ ድሓር እዩ መፅዩ። ጋራጅ ታንከኛ ክኸውን ከሎ እቲ ወላ ሓንቲ ንብረት ዘይብሉ ዝቆመ እዩ ኣብ መጀመርታ። ከያበታት መፍትሕ፣ ካቻቢተ፣ ቢንሳ፣ ድሽ እንድሽ ገለመለ ውሑዳት እየን ነይረን። ሕጂ እንታይ እየ ክብለካ ደልየ፣ እዚ ዘሕለፈ እዩ። ጥሜት ከዓ ነይሩ። ኣጓብዝ ከዓ እዮም ነይሮም ምሳና። ከመይ ዝበሉ ሓዊ ሓዊ ዝጨኑ ንኣሽቱ ደቂ 18 19 ዓመት ንኣሽቱ። ሕጂ ኣነ ምሽ ኣብቲ ግዜ ንእሽተይ ይብል ነይረ። ሕጂ ግን ኣነ ዓባየ ኣብቲ ዓባይ ኣብቲ ዓቢ ገረብ እዮም ዝሰርሑ ዘለዉ። ምስኡ ብዙሕ ተጻብኦታት ነይሩ። ሓለዋ ሙሉ መዓልቲ ነቲ ሓፂን ክቕጥቅጡ ውዒሎም ብጾትና፣ ነቲ ሓፂን ከጋጣጥሙ፣ ነተን ዝተሰብራ ታንክታት ነውነጀው ከብልወን ውዒሎም ሲ መሊስካ ከዓ ምሸት ከዓ ዋርድያ። ምክንያቱ ብቅድሜኻን ብድሕሬኻን ጸላእ ኣለካ። ብድሕሬኻ ተጋድሎ ሓርነት ክመጻኻ እየን፣ በዚ ወገን እዚ ከዓ ጸላእ ኣለካ። እዚ ከዓ ዘሕለፈ እዩ ጋራጅ ማለት እየ፣ ጋራጅ ታንከኛ። ውፍያት ግን ከምኡ ኢሎም ከለውስ ክሳዕ ሕጂ ክምህ ዘይብሉ ብመስዋእቲ ዝተፈልይዎ ዝበዝሑ ነዚ ጋራጅ ብሕማም ብሕቆ ብስንክልና ዝተፈልይዎ እዮም መብዛሕቶም። እዚ ክብለካ ከለኹ ጥሜት ኣይነበረን ደይኮነስ ጥሜት ሓያል ጥሜት ነይሩ። ኣነስ መሓመድ ሳልሕ ዝበሃል ነይሩ ተሰዊኡ እዩ ብቲ ዳሕራይ ከምፅኦ እየ ነፋሪት ሃሪማቶ። ከምዚ ምስ ጠመናሲ ዓቕልና ምስ ፀበበናስ ወልደ ርፍኤል ታሪኽ እዩ ሕጂ እንዳ ድኳን ከይድካ ኢኻ እኽሊ ትልቃሕ። ንሕና ግን እኽሊ ካብ እንዳ ጥሕና ተለቂሕና ኣብቲ ልዕሌና ነይሮም እንዳ ጥሕና ኣብ ዕተራ ኣብ ዕታሮ ወልደ ርፍኤል ከይዱ እሞ እዞም ኣጋብ እዚኦም እንታይ ክንገብሮም ናይ ዝመፅእ ወርሒ ኣጉዲልኩም ዋላ ሃቡና ተባሂሉ። ተሓርጭ መፅያ ካሊእ የብላን። ጨው ንስእነሉ እኳ ነይርና ኢና ብገዛእ ባሕርና ብገዛእ መሬትና ሲ ጨው ዘይርከቦ እዩ ነይሩ። ጨው ዘይረክብ ተጋዳላይ ነይሩ። እዚ ጨው እዚ ጨው እታ ሓርጭ ምስ መፀት ተጋዒታ ኩሉ ተጋዳላይ ዝበልዓ እዩ። ኣብ ሓይልታት ዝበልዓ፣ ኣብ ጀማሂር ዝበልዓ፣ ኣብ ኩሉ ዝበልዓ። ምክንያቱ ገና ታሪኮም ዘይተነግረሎም ክፍልታት እውን ኣለውና ማለት እየ። እታ ሓርጭ ምስ መፀት ንግዕታ ካብታ ሓርጭ ከዓ ጠስሚ ንሰርሕ ማለት እዩ። ጠስሚ ኢና ንሰርሕ ሓቂናያ ንፊና ኣብሲልና ቁሩብ ጨው ጌርና ኣብኣ ንፍስሳ ከምኣ ጌርና ንበልዓ። እቲ ምልቃሕ ርእዮ ሕጂ እቲ ጥሜት ከዓ ክንደይ ነይሩ ከዓ ክንደይ ከተፃዊርዎ ኣብ ድፋዕ ዝነበረ ተጋዳላይ ከዓ እሞ ብምሉኡ ዘበነ ቀርዒዶ ሓምሊ ቀርዒዶ ዝበልዓሉ ሓንቲ ቅጫ መንጎ እሞ ሲቪል እንዳመፁኻ ህዝቢ እንዳመፀካ እንዳጠመኻ ዘይትበልዕ ክንዚኣ ቅጫ ጨሪምካ እንዳሃብካ እዩ ነይሩ። ኣብ መስርዕ ሓንቲ ቅጫ ብ15 16 ጎበዝ ናይ ተጋዳላይ ከዓ ሽዑ ጠምየ ዘይብል ተጋዳላይ። ሕጂ እንታይ ማለት እየ? ጋራጅ እውን ብዓቕማ ጋራጅ ታንከኛስ እዚ ዘሕለፈት እያ። ፀበባ ዘሕለፈት፣ ሽግር ዘሕለፈት። እዚ ከምዚ ኢሉ እንዳኸደ ከሎ፣ እዚ ከምዚ ኢሉ እንዳኸደ ከሎ እቲ ኩነታት እንዳሓየለ መፂኡ ናይ ተጋድሎ ሓርነት ኤርትራ ምድፍፋዕ፣ ምትንኻፍ፣ ንሕናስ ኢትዮጵያ ትመፆም ኣላ እሞ ንሕና ከዓ ገለ ኩናት ሕድሕድ ንክብግኽ እስካ ንሓስታ ገፅና ንገ ዝገርመካ ንኩናት ሕድሕድ ክንብገስ ከለናስ መፋትሕ ኣይነበረናን። ሳንዱቅ ንዕኡ ዝኾን መቐመጢ ኣይነበረናን። እተን መፋትሕ ተማቒልናየን ክልተ ግንባር ኢና ከይድና፣ የማናይ ግንባርን ፀጋማይ ግንባርን። እቶም ሓደ ኣብ ጨርቂ ናይ ካምቻ ርጉድ በለ እተን መፍትሕ ተኣሲረን ማለት እዩ። እቲ ሓደ ከዓኒ ነታ ካሴታ ወሲድዋ። ማዕረ ክንድዚ እዩ ወላ ሓንቲ ነገር ዘይነበሮ ጋራጅ ታንከኛ። ግን እቶም ኣብኡ ዝነበሩ ካድረታትን ውፍያትን መናጅስ ኩሎም ኣይትበል ወዱ ይትበል ጓል ይትበል በቲ ዝተዋሃቦ ስራሕ ይሰርሕ ነይሩ። እዚ ክንብል ከለና ግን ሕጂ ማዕቢልና ኢና በዚሕና። ካብ ሓይልታት ከዓ መፂኦምና እዮም። ካብ ሓይልታት ዝመፁና እውን ከይጠቀስኩም ክሓልፍ ፍስሃየ በርባ ካብ ሓይልታት መፂኡና፣ መልኣከ ስዉእ መልኣከ ካብ ሓይልታት መፂኦምና፣ ፀሃየ በርሀ ካብ ሓይልታት መፂኡና፣ ስዉእ ፀሃየ በርሀ፣ ካብ ሓይልታት ሲ በዓል ካራባ ዝበሃሉ ስጋዕ ሕጂ ኣብቲ ጋራጅ ይቕፅሉ ኣለዉ። ካልኦትን ከምኦም ዝኣመሰሉ መፂኦም እቲ ጋራጅ ሕጂ በርኪቱ እዩ። ንኩናት ሕድሕድ ክንከይድ ከለና ብዝሕ ዝበልና ሰባት ከይድና ማለት እዩ። ኣብ ኩናት ሕድሕድ ክንከይድ ከለና ብቐጥታ ኣብ ርእሲ ታንኪ ተሰቒልና ኢና ከይድና። ንኣብነት ንሕና ኣብታ ታንኪ፣ ኣብቶም ንሕና ዝነበርናዮም ታንኪ ንጸጋም ግንባር ወዲ ለተን፣ ስዉእ ወዲ ለተን የማነ ስፋሃን እዮም ነይሮም ኣለዉ። የማነ ስፋሃ ኣሎ ብህይወቱ። ኣብተን ታንኪ ተሰቒሉ፣ ወዲ ለተ ተሰዊኡ ብናጽነት ምስ ኣተና ማለት እዩ። ኣብቲ ታንኪ ክንከይድ ከለና ሲ ምስኦም ትዋጋእ፣ ምስኦም ቡምባ ጥይት ተቀባብሎም። ታንኪ ተተሰይራ ከዓ ምስኦም ተዕሪ። ምግቢ ተተሳኢኑ ከዓ ምስኦም ምግቢ ትስእን። ምግቢ ይነበረና ስጋዕ ተጋድሎ ሓርነት ኤርትራ ድምስሳ። ሰሎሞን ስሪኳርተ ንብሎ ኣብዛ ከባቢ ኣስመራ እዩ ተሰዊኡ። ንፉዕ ታንከኛ ዘዋሪ እዩ። ሕጂ ኣብ ገለ ዒላ ዝነበረቱ ቦታ ሽሙ ረሲዐዮ። ካብኡ ዓሳ ኣውፅኣልና እሞ ነተን ዓሳ ኣውፂና በዓል ንሕና ንጥጥቕ። እተን ኣብኡ ዝነበርና ኩለን ብዙሓት እየን ነይረን። ድሓር ክጠቕሰን እየ፣ ስዉኣት ኣለዋና። ግን ሽዑ ዝነበራ በዓል ጓል ጃንሆይ ዝበሃላ ኣዝየን ሓያላት ንፉዓት፣ ንፍዕቲ ጓል ጃንሆይ ውርይቲ ተዋጋኢት፣ ኣስቴር ጓል ሸቃ ስውእቲ፣ ኣስቴር ጥልያንኩር ስውእቲ፣ ኤልሳ ወልደኣብ ስውእቲ። ኣብቲ መስዋእተን ኣብቲ ድሓር ከምፅኦ ከመይ ኢለን ከም ዝተሰውኣ ከማን ኣብቲ ሽዑ ዝነበራን ነጋራጅ ዝነበራ። ታንከኛ ኣይኮናን እዚአን፣ ብሓፈሽኡ ኣብ ታንከኛ ኣባላት ዝነበራ ሕውስውስ ኢና እኳ። ዋላ እኳ ታንከኛ ጋራጅ እንተሃለወ ኣብቲ ኩናት ሕድሕድ ግን ብሓባር ኢና ንኸይድ ነርና፣ ብሓባር ኢና ንጓዓዝ ነርና። ስጋዕ ተጋድሎ ሓርነት ኤርትራ 81፣ ምክንያቱ ኩናት ሕድሕድ መዓስ ተጀሚሩ ይበልካንን ኣነ ክነግረካ፣ 80 ወርሒ 8 እዩ ተጀሚሩ። 81 ወርሒ 8 ድዩ ወርሒ 9 ከዓ ተዛዚሙ ማለት እዩ። ሕጂ ብዙሓት በዓል ሮዚና ዝበሃላ፣ በዓል ልኡላ ዝበሃላ፣ ማዕረቶም ብፆተን ዝጎያ፣ ማዕረ ኩሎም ዝጎያ፣ እቶም ንኣሽቱ እሞ ረእዮም በዓል ሓመድ ሳልሕ ንኣሽቱ እኳ እዮም፣ በዓል ርእሶም ማንጁስ ቆልዑ እዮም እኳ ነይሮም ሽዑ። ከምቲ ንሕና ቆልዑ ዝነበርና ቆልዑ እዮም ነይሮም፣ ግን ምግቢ ዘድልዮም፣ ክሕንቅቑ ዝግብኦም፣ ካልእ ዝግብኦም ግን ሓፂን ክኹትኩቱን ክሃርሙን ነውነጀው ክብሉን ንተጋድሎ ሓርነት ኤርትራ ምሳኻ ማዕሪኻ ክጎዩን ዝውዕሉ መናጅስ እዮም ነይሮምና። ብድሕሬና ንሕና ንሓስታ ገፅና ምስ ከድና ሕጂ ደብዳብ ናይ ነፋሪት ኣብ ዒታሮ መፂና ማለት እዩ። ኣብኡ ሕጂ መሓመድ ሳልሕ ዝስዋእ፣ መነን ከዓ እዛ ሕጂ ሕቋኣ ተሃስያ ዘለኻ እዝና ትፀምም። ፀማም ኮይና፣ ምክንያቱ መድፍዕ ኣብ ጥቃኣ ስለ ዝወደቐ ደው ኢላ ንላገፀላ ንዛራ መፂኣትና ሽዑ ንሕና ዛራ ከለና ማለት እዩ። እዚ ኩናት ሕድሕድ እዚ ጥዑም ማለት ኣይኮንኩን ኣነ ሕጂ ትዛረብ ኣለኹ። ጥቃ ጥዑም ከማን ኣይቀርብን እዩ። እቲ ብኡ ዝነበረ ተጋዳላይ ኣብ ተጋድሎ ሓርነት ኤርትራ ዝነበረ ሃገር ከውፅእ፣ ሃገር ከድሕን፣ ናፅነት ከውፅእ ዝመፀ እዩ። እቲ ዕላማ እዩ ሕጂ። ዕላማ ህዝባዊ ግንባርን ዕላማ ተጋድሎ ሓርነት ኤርትራን፣ መሪሕነት ተጋድሎ ሓርነት ኤርትራን መሪሕነት ህዝባዊ ግንባርን እዚ ስለ ዝነበረ ህዝባዊ ግንባር ንህዝቡ ብሓደ ዓይኒ ንኩለን ብሄራት ኣብ ሓደ ጠርኒፉ ዘጋድል፣ ኩሉ ህዝቢ ኤርትራ ሓደ ዓይኒ ዘለዎ፣ ኩሉ ከም ቢሌን ዓይኒ ዝሪኦ እዩ። ኣብ ተጋድሎ ሓርነት ኤርትራ ግን እዚ ዕላማ ዘይነበረን። እዚ ስለ ዘይነበረ ከዓ ክንሳነ ይከኣልናን እምበር ክንደይ ግዜ እዩ ንስምምዕ፣ ክንደይ ግዜ ንስምረት ተሓቲቱ። ንሓንሳብ ገዲፎምና ሃድሙ፣ ስምምዕ 20 ጥቅምቲ ምስ ተገብረ ብለይቲ መሊቖም ከዱ፣ ንሓንሳብ ገለ ገብሩ። እቲ ብኡ ዝነበረ ተጋዳላይ ግን ኣነ እቲ መብዛሕትኡ ተጋዲሉ ዝተሰውአ ሃገር ዘምፀአ ምሳና ክሳብ ሕጂ ደው ዝበለ ኣባል ተጋድሎ ሓርነት ኤርትራ ስዉእ ከም ኩሉ ተጋዳላይ ህዝባዊ ግንባር እየ ዝሪኦ። ምክንያቱ ሃገር ከውፅእ ዳ እዩ ወፂኡ እምበር ኣውራጃ ዶ ሃይማኖት ዶ ዓዲ ክፀንሖ ኢሉ ኣይተፀበየን። ዕላማኻ ስለ ዝኾነ ከዓ ከምኡ ስለ ዝነበረ ከዓ ንዓና ናብ ምህዳን፣ ንዓና ናብ ምጉያይ፣ ንዓና ብካልእ ብጎቦ ኣረዲእካ ህዝባዊ ግንባር ከመይ ጌርካ ትድምሰስ ዝብል ዕላማ ስለ ዘምፀ ህዝባዊ ግንባር ከዓ ኢዱ ጣሚሩ ክርኢ ይክእልኒ። ምክንያቱ በቲ ሻድሻይ ወራር መፃካ ኣሎ፣ በቲ ንሶም መፅና ዝወለደት ትውለድ ተባሂሉ እዚ ስጉምቲ ዝተወሲዱ ካብ ሜዳ ኤርትራ ከዓ ኣብ 1981 ወርሒ 9 ተጋድሎ ሓርነት ሙሉእ ብሙሉእ ተደምሲሳ ወፂኣ ማለት እዩ። ድሕሪኡ ኩሉ እቲ ኣፈሙዝ ኣንፃር ሓደ ፀላእ ጥራሕ። ፀላእ ጥራሕ ኮይኑ። እዚ ክብለካ ከለኹ ግን ኣብቲ ጉዕዞ መሪር ኣይነበረን፣ ሕማቕ ኣይነበረን ኣይኮነን፣ ከቢድ እዩ። ኣሕዋት ኢና። ካብ ሓንቲ ማህፀን ዝወፁ ኣሕዋት ነይሮም። ደቂ ሓወቦ፣ ደቂ ኣሕዋት፣ ደቂ ጎረባብቲ፣ ኩሉ ኤርትራውስ ሓደ ኣሕዋት እዩ። እንታይ ይገበር ግን? እንታይ ትገብሮ? ንዕላማ ወሰን ኣይትብለሉን ኢኻ። ሓውኻ ሃሉ፣ ኣዴኻ ትሃሉ፣ ሓብትኻ ትሃሉ፣ ዕላማኻ ኢኻ ቅድም ትቕድም። ምስ ተበገስና ዛራ ምስ በፃሕና ሓንቲ ነገር ኣላ ኣነ ክርስዓ ዘይደሊ። ካብ ዛራ ንሸኢት ንየማን ገፅና ኣዘዝቲ በጠሉና ሽዑ ወዲ ለተ ወዲ ገብረተካ እዩ ነይሩ። ስዉእ ገብረተካ። ኣብ ሸርኢት ምስ ከድናስ ደቅሱ ምስ ተባሃልናስ ተቴኖ ዝኾኑ ጣንጡ መፂኦምና። ተቴኖ በፂሕዎ ነቲ ነበረ ተጋዳላይ። ክግምቶ ከሎ ኣነስ ቴኖ ሙሉእ ነፍሰይ ብጣንጡ ተበሊዕና። ኮፍ ኢሉ ኩሉ ተጋዳላይ ሓዲሩ ንግሆ ከዓ ፀረ መጥቃዕቲ ክወስድ እዩ። ኣበይ ቦታ እዩ እዚ? ሸርኢት ዝበሃል ቦታ እዩ። ኣብኡ ዘሎ ዓዘቕቲ ማይን ኣብኡ ዘሎ ግን ግድን ስለ ዝኾነ ተጋዳላይ ጣንጡ ብላዕ፣ ተመን ንከስ፣ ኣብኡ ዝነበሩ ተመን ተወርወርቲ ኸ ኩሉ ነገር እሾኽ ውጋእ ካኺቶ እሾኽ ኩሉ እናገበረ ከዓ ነዚ ኩሉ ወዲኡ ከዓ ፀላኢ ብቐጥታ እዩ ሽዑ መጥቃዕቲ መፂና ብገለ ከባቢታት በዚ ናይ በዓል እቲ ሕጅስ ተዋዲኦም እዮም ነንሕድሕዶም ኢሉ ስቕ ኢሉ እዩ ርኢና ስጋዕ 81። ፀላኢ እዚ ኩነታት ምስ ተወልደ ተካ እዩ መኻይኑ ሒዙ ንብረት ክዘምት ንሕና ነንሕድሕድና ተጠፋእና መሲሉ እዩ መፂኡ ሓመድ ድፋጮ ከዓ ኣስትዮሞ ብፆትና ማለት እዩ። እዚ ከምዚ ኢሉ እንዳኾነ 81 ኣብዚ ዓሪፉ ብዛዕባ ኩናት ሕድሕድ ካብዚ ንላዕሊ ክገልፅ ኣይደልን እየ። ይኣኽሎ፣ ምክንያቱ ምስ ብፆት ምስ ኣሕዋትና ኢና ተዋጊእና፣ ምስ ኣሕዋትና ኢና ደም ተፋሲስና፣ ግን ንገብሮ መደብ ወይ ምርጫ ስለ ዘይነበረና ጥራሕ እዩ። እቶም ምርጫ ሃገር ኣብ ፋሉል እኮ መፂኦምና እዮም። ንሕና 77 ዘይተኣደነ እዮም መፂኦምና። ኣነ ሕጂ ሓወይ ምስኦም መፂኡ ንብርሃን ሕዝቅያስ ካብ ፋሉል መፂኡ ብዒላ በርዒድ ተሰዊኡ ማለት እዩ። ምስ ህዝባዊ ግንባር ብዙሓት ናብ ህዝባዊ ግንባር መፂኦም እዮም። ምክንያቱ እሶም እውን እቶም ንፉዓት ተጋደልቲ እውን እኮ ዕላማ ናይ ህዝባዊ ግንባር ጠፊእዎም ማለት ኣይኮነን፣ ግን ዘረድኦም ደሊ ዝቐርቦም ደሊ ብዙሕ ነገር ነይሩ። እቲ ኩናት ተወዲኡ። ኣብዚ ኣጋጣሚ ኣነ ጥንሲ ጓኒፋትኒ ካብ 82 ቀቅድሚ ሻድሻይ ወራር ካብ ድፋዕ ን17 ከይድ ማለት እዩ። ኣብ 17 ኣብ 83 መጨረሻ ግን ጠቕሊለ ወፅእ፣ ካብ 17 ወፅአ ናብ መዳፍዕ ዝተመደብኩሉ ማለት እዩ። ተመለስኪ ሽዑ? ሕጂ ጋራጅ ኣይተመለስኩን። ጋራጅ ኣብዚ ውዳእ ታሪኹ ሓፂር ግዜ ግን ሓፂርካ ኣይኮነን። ምክንያቱ ኣብ ኩናት፣ ኣብ ጉያ፣ ኣብ ምፅጋን፣ ኣብ ነቲ ጋራጅ ኣብ ምህናፅ ስለ ዝነበርና ከቢድ እዩ። ድሕሪኡ ኣነ ኣብ 74 ኣብ 80 መዳፍዕ እየ መፅየ ማለት እዩ። ኣብ መዳፍዕ ብቐጥታ ካብኡ ጋራጅ ታንከኛ? ወፅየ ንመዳፍዕ እየ። ኣነ ዕድመይ ሙሉእ ካብ 84 ስጋዕ ዛዛሚ ኩናት ኣብ መዳፍዕ እየ ነይረ። ናይ ሓደ ወርሒ ናይ ገለ ታንከኛ ገለ ከይደ ነይረ ኸውን፣ ናይ ገለ ዋርሕ ከዓ ንማሕበራዊ ጉዳይ ከይደ ነይረ። ኣብ 84 ምስ መፃና ብቐጥታ ካብ ናቕፋ ንኣፍጨዋይ ምስ መፃና ኣብ ኣፍጨዋይ ኦፕሬተራት ክንመሃር ከም ዘለና ተነጊሩና። ኣነ ስውእቲ ግደይ ኣብ ሓልሓለ ዝተሰውአት ማለት እዩ፣ ጓል መንግስቱ ኣላ ስጋዕ ሕጂ ብህይወታ፣ ወዲ ከንቲባ ዝብሎ ካልኦትን ተማሂርና ማለት እዩ። ተማሂርና ከዓ ኣብ መሳርዕና ፋሕ ኢልና። 84 ኣነ ንመዳፍዕ ክመፅእ ከለኹ ኣዝየን ሓያላት ንፉዓት ተተኾስቲ ንመድፍዕ ከም ኣፃብዒቲ እየን ዝፈልጦ ብዙሓት እየን ፀኒሐናኒ። ብቐጥታ ናቕፋ እየ ደይበ ሽዑ። ኣብ ናቕፋ ኣብ ዝደይብ እተን ክዝክሪ ትኽእሊ? መሊአን ኩለን ዝክረን እምበር መካናይዝዳ። ሕጂ እቶም ኣወዳት ረሲዐኩም ኣይኮንኩም፣ ኣወዳት ኣለዉ፣ ግን ንደቂ ኣንስትዮ ስለምንታይ ኣነ ጠቒሰ ይዛረብ ኣለኹ? ጓል ኣንስተይትስ ኣብቲ ሕብረተሰብ እንታይ ነይራ? ኣብ ሜዳ ወፂኣ ከዓስ ታንኪ ክትዝውር፣ ታንኪ ክትፅግን፣ መድፍዕ ክትትኩስ፣ እዚ ክትሪኣ ከለኻ ብጣዕሚ እዩ ዝገርም። መድፍዕ ማለት ቀሊል ኣይኮነን፣ ከቢድ እዩ፣ ብጣዕሚ ከቢድ። ነቲ ድርብ ጭቆና በዲሃስ ኣብ ከምዚ ደረጃ ስለ ዝበፅሓ ኣብ ደቂ ኣንስትዮ ድፍእ የብል ቁሩብ። ንኣብነት ንዓይ ንፉዓት ኮይነን ፅንሓኒ ግደይ ዘርኡ ትበሃላ መንደቅ እዮም ዝብሏ። 122 መድፍዐች ራህዋ ሃብተ ወላ እኮ ብድሕሬና ተሰለፈት ትኹን እምበር ኣብቲ ብረት ዝፀንሓ ኣምልኾት ቅድመይ ማለት እዩ። ኣነ ዋላ እኮ ነዊሕ ይኹን ጉዕዘይ ኣብ ቃልሲ ኣብ መካናይዝ ኣብ ከቢድ ብረት ኣትየ ክትኩስን ክዋጋእን ዝጀመርኩ ግን ኣብ 84 እዩ። በዓል ጭግራ ዝበሃላ ፅጌረዳ ጭግራ ኣብኡ ዝፀንሓና እየ ዝዝክር ዘለኹ። ኩለን በዓል ክዝክርን እየ። ጓል መንግስቱ፣ ጓል መንግስቱ ኣዝያ፣ ጓል መንግስት ንፍዕቲ መድፋዕጂ። መድፋዕጂ ጥራሕ ዘይኮነት ኦፕሬተር ንፍዕቲ፣ መድፋዕጂ ንፍዕቲ። ጋነር ተንብብ፣ ካልእ ትገብር፣ መድፋዕጂ ንመድፍዕ ከም ድላያ ትቀያይሮ። ንፉዓት ሓኻይም ብዙሓት ፀኒሐናና። ኣብ ከቢድ ብረት እኮ እንታይ ድዩ መስለካ? ሓኪም ትፀንሕ፣ ኦፕሬተር ትፀንሕ፣ እንደገና መሊስካ መሳርዕ ትኸይድ። ኩሉ መዳያዊ ኢኻ። ኩሉ መዳያዊ ኢኻ። ንኣብነት ኣብ ሕክምና ዝነበራስ ኣልማዝ በርሄ፣ ፍረወይኒ፣ ሊድያ ብርሃነ፣ ዮዲት ስዩም፣ ኢተገ፣ እዘን ኩለን እዚኣተን ካልኦትን ረሲዐ ከይከውን ኣብ ሓኻይም ናይ እንዳ ብርጌድ ይፀንሓ እሞ ክተት ኣብ ዝበሃለሉ እዋን ከዓ ኩለን ኣልማዝ በርሀ ሕጂ ረሻሽ ኮይና ኦፕሬተር ኮይና ትኸይድ፣ ሓኪም ከኣ እኹል። ሊድያ ብርሃነ እንዳ ታንከኛ ሓኪም ኮይና፣ በዓል ኤልሳ ታቸር ዝበሃላ ንፉዓት ኦፕሬተራትን ጸሓፍትን ሓኻይምን ኣብቲ ቤት ጽሕፈት ክመጻ ከለዋ ይጽሕፋ፣ ኣብቲ መሳርዕ ክኸዳ ከለዋ ከኣ ከም ሓኻይምን ኦፕሬተራትን ኮይነን ስራሕ። በዓል ናጽነት ተስፋይ፣ ሕጂ ኣሜሪካ ኣላ ናጽነት ተስፋይ፣ ንፍዕቲ ሓኪም ነይራ። እዛ እግሪ ዝብኢ ንብላ። በዓል እግሪ ዝብኢ ንፉዓት ሓኻይም ኣብ መሳርዕ ተኻይን ዘኹርዓኻ፣ ኣብ ሕክምና ኮፍ ተበልካ ዘኹርዓኻ። ብዙሓት እየን። በዓል ጓል ኮነሬል፣ ሳራ ጓል ኮነሬል፣ ኣዚና ጥብቕ ዝበለ ክስታይ። በዓል ዛህራ ሰዓዲን፣ ንፉዓት መድፋዓጅታት፣ ብሓላፍነት ደረጃ ዝመጻ። ኩለን በዓል ለምለም ዮሃንስ ኤምዳድ ዝጸንሓ፣ ረሻሽ ይኸዳ፣ ታንከኛ ኸዳ፣ ካብ ታንከኛ ኸኣ ንመድፍዕ ዝኸዳ ማለት እዩ። በዓል፣ ክዝከር ኣለዎን እምበር ደቂ ኣንስትዮ መዳፍዕ ደኣ ታሪክ ዝሰርሓ እንድየን ኩለን። ኩለን ንፉዓት እየን። በዓል ጓል ጃንሆይ፣ ጓል ጃንሆይ ታንከኛ እያ። መዋእል ህይወታ ህይወት ታንከኛ እያ። ኣብ ታንኪ ኣዝያ ሓያል ተዋጋኢት እያ። ኦፕሬተር እያ። ገለ ምቅያር ተመጺኡ ረድዮ መንጢላ ባዕላ ኩሉ ነገር ትገብር፣ ትእዝዝ፣ ተመሓድር ነይራ። ንፍዕቲ። ሕጂ ብኩነታት ጥዕና ጀርመን ትቕመጥ ኣላ። በዓል ኣልማዝ በርሀ ብኩነታት ጥዕናን ኣሜሪካ ኣለዋ። በዓል እግሪ ዝብኢ ከምኡ። በዓል ኣሜሪካ ከይደን። ነዚ ቀለም ክከታተሎ ህልወ ተስፋ ንገብር። ብዘየገድስ ግን እዘን ሰባት እዚአን ሃገራዊ ጉቡአን ዝፈጸማ፣ መስመር ዘይበተኻ ሃገር ኣላትኒ ዝብላ እየን ኩለን፣ ኩለን ንፉዓት። ንኣብነት በዓል ጊደይ ሓጎስ ካብ ሓይልታት እየን መጺአናና ኣብ 88 ኣብ ፋዕበት ከለና ግን ንፉዓት ሓኻይም ኮይነን መጺአንሲ መሊሰን ካልኣይ ሳልሳይ መድፋዕጂ ኮይነን ከኣ ዝማወታ ዝሰርሓ። በዓል ሸሙ ዝበሃላ ንኣሽቱ ኣብ ግዜ ኣብ 89 88 ዝመጻና ደቂ ኣንስትዮ ሲ ኣእላፍ እየን። ክበዝሓ መዓት እየን። በዓል ጉዐይ ጸጋይ ዝበሃላ ኩለን እዚአን ኩለን ከመይ ዝበላ መድፋዕጅታት እየን። ንፉዓት መድፋዕጅታት። ደሃብ ትበሃል ኣብቲ ማርያም ሓልሓለ ምስ ከድኩስ እሳ ትምህረኒ ነይራ። በዓል ሽዋ እያሱ ካልኦትን እዚአንን ብዙሓት እየን። ሓኻይም ኮና ባህሊ ጸኒሐን ኸታ ካልእ ጸኒሐን ንኣብነት ባህሊ ነይሩ 76 ባህሊ ሓደ ዓቢ መጓሳጎሲ እዩ። ዓቢ መጓሳጎሲ እዩ። ኣብዚ ባህሊ እዚ ኣብቲ መጀመርታ ኣነ ኣብ ዘይርከብኩሉ ኣብ ግዜ መርዓና ከማን ድሓር መጸ ባህሊ ኮይነን ጸንሓና በዓል ዛህራ ሳዕዲ ነይረን፣ በዓል ኣደ ስድራ፣ በዓል ወዲ ሻውል፣ በዓል ጽገ እዛ ግዜነሽ፣ ስዉእ ኣለም ሰገድ ዝመርሖ ባህሊ ጸኒሐን በዓል ጓል ደስታ ክተት ምስ ተባህለ ከዓ ኩለን ከቲተን። ገለ ኩነታት ተመጺኡ ከታ። እቲ ባህሊ እንደገና ክስራሕ ኣለዎ ስለ ዝተባህለ ከዓ በዓል ጸጋይ ማንጁስ ዘለዎን በዓል እዚ ስዉእ እዚ ናይ ቀይሕ ባሕሪ ዝነበረ ቀይሕ ባሕሪ? እወ፣ ናይ 09 ሓላፊ ነይሩ፣ ተሰዊኡ እዩ ዝቕሩብ ግዜ። ቀይሕ። ኦኬ። ኖ፣ ኖ። ደሓን ክዝክሮ እየ፣ ክመጻኒ እዩ። በዓል ንሱ ነይሮም። ብድሕሪኡ በዓል ወዲ ኣርባዕተ ገለ ነይሮም፣ ኣብ ኢሚግሬሽን ዘሎ ሕጂ። እቶም ባህሊ ኣጓሳጉስ በዓል ሰለሙን፣ ስዉእ ሰለሙን፣ ሰለሙን ባርያ። ሕጂ እቲ ባህሊ ታራ ኣለዎ ማለት እየ። ታራ ሓደ ክፍለ ሰራዊት ሲ ባህሊ ናይ ገዛእ ርእሱ ኣለዎ፣ ሕክምና ናይ ገዛእ ርእሱ ኣለዎ፣ ቁጠባ ኣለዎ፣ ኤምዳድ ኣለዎ፣ ኩሉ ኣለዎ። እዚ ዝተወሃሃደ እዩ። ጥራሕ እቲ ተዋጋኣይ መድፍዕ ዝስሕብን መድፍዕ ዝትኩስን ጥራሕ ኣይኮነን እቲ ግንባር ዘሎ። ኩሎም ኣብ ግንባራት እዮም ዝኸዱ እዚኦም። ብምሉኦም እዚኦም ንግንባራት እዮም ዝኸዱ። ንግንባራት ከዓ ይስውኡ፣ ይዋግኡ፣ ኩሉ ነገር ገብሩ። ኤምዳድ ዘቐብል፣ ካልእ ዘግብእ፣ ለምለም ሕጂ መዋእለን ኤምዳድ ነይራ። ለምለም ዮሃንስ ከይዳ ከዓ ኣብ መሳርዕ ምስ ከደት ከዓኒ ኦፕሬተር ኮይና ከዓ ረሻሽ ኮይና። ንፉዓት ኣለዋ ከዓ፣ ንፉዓት በዓል ጓል እንዳለ ዝበሃላ መርሓ ረፍቲ በዓል ኤልሳ ኮማንደስ ሕጂ ኣብ ሃማደ ኣለዋ። እንታይ እሞ ክብለካ፣ ደቂ ኣንስትዮ ከቢድ ብረት ታሪኽ ዘለዎን ዝብርበር መዓር ዘለዎን ደቂ ኣንስትዮ እየን ዘለዋና ማለት እየ። ካብ ደቂ ተባዕትዮ ከመይ ይዝክር እቲ እዋን? ዋ፣ መሊኦም ኩሎም፣ ኩሎም ማለት እየ። ካብ ዝለዓለ ስጋዕ ዝተሓተ ኩሎም፣ ኩሎም። ንመን ጸዊዐ ንመን ክገድፍ፣ ኩሎም ዝዝክሮም እየ። ኩሎም ከዓ ኣለዉ። በዓል ዳንኤል ዘጎንፎ ዝበሃል፣ በዓል ዳዊት ጉምጢር ዝበሃሉ፣ በዓል ወዲ ሃለቃ ዝበሃሉ፣ ኩሎም። በዓል ስዉእ ብርሃነ ወዲ ገባ ኣዝዩ ኣብ ደቂ ኣንስትዮ ዝነበሩ ኣረኣእያ። በዓል ወዲ ስኘራ ኣዘዝቲ በራጊድና እዮም ነይሮም። ወዲ ስኘራን በገን ኣዘዚ ቦጠሊነይ ከዓ ወዲ ዓረፋትን ብርሃነ ወዲ ገባን ነይሮም። ማእኸልነት በዓል ስዩም ዝበሃሉ፣ ማእኸልነት ሃይለይ ከዓ ተኽለ ፖሊስ፣ ወዲ ተኽለ በዓል ቤተይ፣ እቲ ኣዝየ ዝፈትዎን ዘኽብሮን ንመዋእል ዝዝክሮ፣ መድፍዕ፣ መምህር መድፍዕ ዝብሎ፣ መምህር ዝብሎ ተኽለ ኮማንድስ ስዉእ ኣብ ዓሰብ ዝተሰውአ፣ ካልኦትን ደሚርካ ዝተሰውኡን ህሉዋትን ንከቢድ ብረት ዝቖሙ ስጋዕ ሕጂ እውን ኣብ ማሕበር ይኹን ኣብ ገለ ምስኦም ስለ ዘለኹ ንኩሎም በብሓደ ክጽብጽቦም ስለ ዘይክእል ኩሎም ህሉዋትን ስውኣትን ከቢድ ብረት ኣዐርየ ዝክሮም። ምኽንያቱ ዝነውሐ ዕድመ እየ ገይረ ምስኦም፣ ዝነውሐ ዕድመ እየ ጎየ ምስኦም እየ ዝፈልጦም ማለት እየ። ኣብዚ ዘለዋ ጓል እስቅያስ ጽቡቕ ዕላል እዩ ዝኸይድ ዘሎ። ተኽለ ኮማንዲስ ንጉስ ናይ መድፍዕ እዩ ክብል ሰሚዐ ኣለኹ። ሓቅኻ። እንታይ ይፍልይ የብሎ ንተኽለ ኮማንዲስ ካብ ንሶም ብንጉስ መድፍዕ ኢሎም ክጠቕስዎ እውን ሰሚዐ ኣለኹ። እሞ ኣታይ ሰማዕኹ ተጋደልቲ። ኣነ ብዛዕባ ተኽለ መምህር ኢለካ እምበር ንጉስ መድፍዕ ክብለካ እየ ዝደሊ። ተኽለ ኮማንዲስ ዘይህከዮ፣ ክምህር ዘይስልችዎ፣ ንብረት ከም ኣጻብዕቱ ዝፈልጦ፣ ከም ኣጻብዕቱ ኢዱ ዝፈልጦ፣ ጋነሪ ተንበበ ዘይጽግሞ፣ መድፍዕ ተፈትሐ ዘይጽግሞ ንፉዕ መምህር እዩ። ኣብ ጋንትኡ ወይ ኣብ ሓይሉ እንድሕር ኣለኻ ብሉጽ መድፋዓጂ ኢኻ ትኸውን። ኩሎም ብሉጻት እንድዮም። ናይ ኮማንድስ ግን ብፍሉይ ብሉጽ፣ ካብ ኩሉ ሰብ ብሉጽ፣ ቀልዓለም ዘይብሉ እየ ዝዛረብ ዘለኹ፣ ኩሉ ሰብ ዝፈልጦ እዩ። ኣብ ብረት እንድሕር ኣለኻ ምስኡስ ኩሉ ግዜ ኢኻ ማዕረ ማይ ተተዓራሪ፣ ጋነሪ ምህረካ፣ ብዘይጠቅም ርሳስ ገይሩ ዘወዳድር፣ ኩሉ ሰብ ንመድፍዕ ማዕረ ኣጻብዕቱ ኢዱ ክፈልጦ ከም ዘለዎ ዝገብር ሓያል መራሒ፣ ሓያል ሓላፊ እዩ ነይሩ። በዚ ኣጋጣሚ እዚ ከዓ መስዋእቱ ኣዝዩ ይስምዓካ። ምኽንያቱ ከምኦም ሰባት ክጎድሉኻ ከለዉ እታ ሃገር እውን ትህሰ ምዃና እያ። ናይ ብሓቂ ንፉዕ እዩ፣ ተዋጋኣይ፣ ቅጭ ዘይብሎ፣ ኣብ ቅድሚኡ ትውደቕ መድፍዕ፣ ኣብ ድሕሪኡ ትውደቕ መድፍዕ። ኩሎም ከምኡ እንድዮም። ንኮማንድስ ግን ብፍሉይ ኣነ ገልጾ። ብዙሕ ግዜ ከዓ ምስኡ ስለ ዝተጓዓዝኩ። ተኽለ ኮማንድስ ናጽነት ርእዩ። ኣብ ዓሰብ ኣብ ወራር ወያነ እየ ተሰዊኡ። እንታይ ይገበር? ንሕና ዘይዓረፍና፣ ተጋዳላይ ኣዕሪፉ ድዩ? ዕረፍቲ ደይረኸበ? ብቐዳማይ ዝበልኩኻ እኳ እዩ። ተጋዳላይ እኮ ኣይዓረፈን። ወራር መጾ፣ ካልእ መጾ፣ ካልእ መጾ፣ ዕረፍቲ ዝበሃል የብሉን። ገዝኡን ሓዳሩን ከይረኣየ ዝወለዶም ደቁ ዘየመርዓዎም ድሕሪኡ ተመርዕዮም ግን ኣብ ወራር ወያነ ተሰዊኡ ማለት እዩ ተኽለ ኮማንድስ። ኣቐዲምኪ ክስታይ ኢልኪ እንዳጸናሕኪ ኣብ መንጎ እቲ ቃልሲ ምውላድ ኢለ ንቁሩብ ግዜያት ካብቲ ክስታይ ተፈልየስ እንዳ 17 ኣትየ ኢልክና። ተኸታተልትና እስከ ኣብዚኣ ዕሙቕ ኢልና ቁሩብ ከነዕልል። ሕጂ እውን ስነ ስርዓት መርዓኹም ከመይ ገይሩ? መለሳ በለና ኣብ መንጎ ተጋሩ። እታ ሕቶ ተረዲኣትኒ ኣላ። ኣነ ኣብ 1980 ወርሒ 2 ምስ ስዉእ ተኽለኣብ ተዛሚድኩም። ተመርዕየ። ተኸታተልትና ቁሩብ ንዝኽሪ ተመሊሳ ጓል እስቅያስ፣ ከምኡ እዩ መስርሕ ናይቲ ቃልሲ፣ መስዋእቲ እንዳተኸፍለ፣ ስንክልና እንዳተኸፍለ ዝተረጋገጸ ናጽነት እዩ። ሕራይ እስቅያስ ክትቅጽልና ንኹሉ ተጻቢት። ሕራይ ኣብ 1900 ወርሒ 2 ተመርዒና። ንሕና ክንምርዖ ከለና ተኽለ ኣችዶ ምስ ጓል መሓረና፣ ናጽነት ተስፋይ ምስ መዓሾ ኣሜሪካ ኣላ ሕጂ፣ ኣነ ከዓ ምስ ተኽለኣብ፣ ካልኦት ከዓ ነይሮም ማለት እዩ። ኣብ 1982 ተመርዒና፣ ንቡር ሓዳር ጌርና። በዓል ቤተይ ኣብ 1985 ዕለት 9 ኣብ ሞጎራይብ ተሰዊኡ፣ ኣብ ታንኪ እዩ ነዲዱ ተሰዊኡ። ሓመድ ድበ ዘይብሉ መስዋእቲ ኣብኣ እዩ ነዲዱ። ምስኡ ክብሮም ሽሙ ነይሩ። እዮም ተሰዊኦም ማለት እየ። እዚ ዝገርም እዩ ተኸታተልትና። ቁሩብ ምዕምቆት እውን ክኸዳ ሓሲብና ከመይ ነበረ እቲ ስነ ስርዓት ገለ ኢልና። ኣይከኣለትን ጓል እስቅያስ ናብቲ ካልእ ትሕዝቶ ታሪኽና ክንሰግር። ምስኣ ተኣሳሲረ ግን ካብኡ ካብ ተጋዳላይ ተኽለኣብ ክንደይ ውሉዳት ኣጥርዩ? ሓደ ምሕሱን ተኽለኣብ ይበሃል። እሱ እዩ ከዓ ኣውፂኡሉ እቲ ሽም። ምሕሱን ንባዕሉ ስዉእ እዩ። ናይ እንዳ ናይ ከቢድ ብረት ናይ ቦጦለኒ ኣዛዚ ቦጦለኒ ዝነበረ፣ ኣነ ኣይፈልጦን እየ፣ እሱ እዩ ዝፈልጦ። ሕጂ ሽወደን ኣሎ ወደይ። ወሊዱ ከዓ እሱ ፃማ ረኺቡ ሰለስተ ቆልዑ ወሊዱ እዩ። ተመሪዑ ኣብዚ ዓብዩ፣ ወዲ ተኽለ ከመይ ገይሩ የዕብይዎ፣ ከም ኣቦ ኣመርዕዩ ኣዕብዩ ሕድሪ ተቐቢሉ ዘዕበዮ ማለት እዩ። ጓል እስቅያስ ኣብ ዕምቆት ናይቲ ዝኽርን ታሪኽን ኣተወት ቁሩብ ክሳይ ስለ ዘላ፣ ኣብ ዝኾነ ንእሽተይ ደቓይቅ ሂበ መመላእታ ተለዋ እሞ ክንገብር ናብቲ ካልእ ታሪኽና ክንኣቱ። ሕራይ ጓል እስቅያስ ከ እታ ትምላእ እንተላ። በቃ ዋላ ሓንቲ ወሊድና፣ ተኽለኣብ ከም ሰቡ እዩ ተሰዊኡ ኣብ ሜዳ ኤርትራ ከም ሰቡ። ከም ሰቡ ከዓ ካብቶም ኩሎም ዝነደዱ ነዲዱ። እሱ ጥራሕ ኣይኮነን ሽዑ ነዲዱ፣ ክብሮም ሽሙ ነዲዱ። ኣብታ ታንኪ ዝነበራ በዓል ናጽነት እውን ውጻእ መዓት ኮይነን ወጽየን ማለት እዩ። ስለዚ ሓዳር ናይ ሰውራ ከምኡ እዩ። ኣነ ግዳ ወሊደ፣ ዕድል ገይረ፣ ውላደይ ዕብየስ ውላደይ ከማን እዚ ዘይረኣዩ ብጾትና ከኣ ኣለዉ። ኣብ ሕጽኖት ከለዉ ድስውኡ ብጾትና እውን ነይሮም። ሎሚ ሕጽኖትካ ተወዲኣ እሞ ክተት ተባሂሎም ከይዶም ዘይተመልሱ ብጾት እውን ኣለዉ። ኣነ ግን ዕድለኛ ኮይነ፣ እቲ ሓደ ወገን ኣነ ሓይሽ ወሊደስ ዕብየስ ኣመርዕየ እኳ ብርሃን ርእየ። ተኽለኣብ ከኣ ከም ዝሞተ ኣይቆጽሮን እየ። ወሊዱ ውላዱ ከኣ ተኪኡ ኣሎ ማለት እየ። ስለዚ ናይ ነገር ነዊሕ እዋን ምፍልላይ ደኣ እምበር ከም ሰቡ እዩ ተሰዊኡ። ልዕሊ ሰቡ ዝገበሮ ነገር የለን። ኩሉ ተጋዳላይ ከኣ ከምኡ እዩ። ዕጫና ዕጫ መስዋእቲ እዩ። እቲ ዝኣተወ እኮ ብሱል ካብ ጥረ እዩ ኣትዩ። ቀሊል ኣይኮነን። ዕጫና ዕጫ መስዋእቲ እዩ። ክንስዋእ ኢልና ኢና ቀደም ወጺና። ክንምለስ ኢሉ ዝሓሰቦ ሰብ ኣይነበረን። ግን ተመሊስና። ተመሊስና ሃገር ሃኒጽና፣ ተመሊስና ኣብ ሃገር ኣለና ማለት እዩ። ንሕና ግዳ ኣብ ዘለና ትማሊ ትማሊ ወራር ምስ መጸ ዝተሰውአ ንኣሽቱ ቆልዑ፣ ሕንጫላት ቆልዑ እውን ኣለዉ። እንጀራ ኣዲኦም ዘይጸገቡ ቆልዑ ኣለዉ። ስለዚ ሶሪ፣ ኣጋጣሚ ከምኡታት ክመጸካ ባህርያዊ ስለ ዝኾነ እየ። ጽቡቕ ጓል እስክያስ። ድሕሪ በኹሪ መጻምድትኺ ተኽለኣብ፣ መስዋእቲ ምስ ተኸፍለ፣ ድሕሪኡ ክሳብ ሕጂ ምሳኺ ከም በዓል ቤትኪ ዘለዎ ተኽለ ዘሚድኩም፣ ክሳብ ሕጂ ወሊድኩም ዘሚድኩም ትቕጽሉ ኣለኹም ብሙቕ ህይወትን ሓዳርን እሞ፣ መዓስ ኢኹም ምስ ተኽለ ኸ ተላሊኹም? ኣብ ኣስመራ ኢና ተመርዒና። ናጽነት ምስ ኮነ? እወ፣ ናጽነት ምስ ኮነ፣ ኩሎም እዞም ደቀይ ድሕሪ ናጽነት እዮም ተወሊዶም ማለት እዩ። ጽቡቕ። ካብቲ ዕምቆት ናይቲ ዝኽሪ ቁሩብ ከነውጽኣኪ ጓል እስክያስ፣ ናብቲ ካልእ ታሪኽ ክንሰግር። ኣብ መድፍዕ ኣቲኺ፣ ኣዕሊልክና እውን ጸኒሕኪ። ምናልባት ኣብቲ ቃልሲ ኩሉ ጓል ኣንስተይቲ ወዲ ተባዕታይ ኢልካ ትፈላለዮ ነገር ኣይነበረን። ግን ካብኡ ናብኡ ከዓ ነገራት ቁሩብ ትንክፍ ኣብለካ እዩ። ጓል ኣንስተይቲ ኮይንካ ኣብ መድፍዕ ክትኣቱ ዝነበረ ሚዛን ናይ ክብደት ሎሚ መሲልኪ ክትዝክርዮ ከለኺ ብኸመይ ትገልጽዮ? እንታይ መስለካ? ኣነስ ገርመኒ ድዩ? ንኩሉ ሰብ እዩ ዝገርሞ። ኣነስ መድፍዕ ክትትኩሶ ከለኻ ምትኳሱ ጥራሕ ኣይኮነን። እቲ ጽቡቕ ነገሩ፣ ንኣብነት 10 ሰብ ተሊኻ ኣብ መድፍዕ፣ ኣነ መድፋዕጂ ስለ ዝኾንኩ ንበይነይ ጠውዮ ዝትኩሶ ወይ ንበይነይ ዝዝርግሖ ብረት ኣይኮነን። እታ መስርዕ ብምሉእ እያ ትሰርሕ። ነናቱ ስራሕ ኣለዎ። ነቲ መድፍዕ ክትተኽሎ ከለኻ ብምሉእካ ኢኻ ትተኽሎ። ካብኦም ከኣ ኣይትሰንፍን ኢኻ፣ ንስኻ ከኣ ምስኦም ትተክል። እቲ ቁጽሪ ደምር ኣጉድል ከኣ ዝኾነ ሓምሻይ ሻድሻይ ክፍሊ ዝበጽሐ ክምልሶ ስለ ዝኽእል ጸገም ኣይነበረን። ግን ኣበይ እቲ ጸገም? ኣብቲ ቡምባ ምስካም እዩ። ቡምባ ብጣዕሚ እዩ ከቢድ። ንኣብነት ቡምባ BM ስጋዕ 80 ኪሎ እዩ ዝበጽሕ ምስ ሳንዱቑ። ብመሰላ ክልተ ሰብ ኮይንካ ኢኻ ተውርዶ። ኣነ ምሳኻ መሰላ ሰኪመ የውርድ። የጉርስ ከኣ ምሳኻ ኮይነ የጉርስ። ተሓጋጊዝና ዘለና። ኣበይ እቲ ጸገም? ኣብ 122፣ ልዕሊ 35 40 ኪሎ እዩ 122። ኣብ ሕቖኻ ተሰኪምካ ኢኻ። ኩለን ደቂ ኣንስትዮ ከኣ ዝስከምኦ እየን ንዕኡ። ናይ 130 እዩ ስትራቴጂያዊ ኣጽዋራት ምስ ሓዝና እምበር፣ ቅድሚኡ 76 ዝበሃል ብረት ስለ ዝነበረ፣ እቲ ክብደቱ እኳ ኣይዘከርክዎን ኣለኹ፣ ቀልጢፍና ስለ ዝተፋነና ካብኡ ካብ 76 ናብ 122፣ 130 ስለ ዝኣተና፣ 130 ከቢድ እዩ። እቲ ቡምባ ጥራሕ ምስ 65 ኪሎ እዩ፣ ምስ ሳንዱቑ 80 ከምዚ ኢልካ ኢኻ ተውርዶ። ማዕሪኦም ከኣ የውርዳ ደቂ ኣንስትዮና። ማዕሪኦም ስከማ፣ ማዕሪኦም የውርዳ፣ ማዕሪኦም ዕሽግኦ፣ ማዕሪኦም ከኣ ኩሉ ነገር ገብራ። ሕጂ ከቢድ እዩ፣ ከቢድ ከኣ ኣይኮነን። ምኽንያቱ ንውሱን ሰብ ዝተዋህበ ወይ መድፋዕጂ ስለ ዝኾንኩ ኣነ ወይ ኣዛዚ ስለ ዝኾንኩ ነቲ መድፍዕ በይነይ የመሓድሮ፣ በይነይ ይገብሮ ማለት ኣይኮነን። ኩሉ ሰብ እዩ ዝገብሮ። ኩሉ ሰብ ከም ኣጻብዕቲ ኢዱ ከም ዝፈልጦ ኢና ገይሮምና ህዝባዊ ግንባር ንብረታትና። ሓንቲ ግዜ ኣብ ኲናት ሰላም እንድሕር ኣላ፣ ብረታት ክትፈልጥ ኢኻ ትጓየ። ንብረታት ክትትኩሰሉ፣ ንብረታት ማዕሪኡ ክትውልሎ፣ ኣበየሎ ዓንቃርቢቶ ናቱ፣ ኣበየላ ቃታ ናታ፣ ኣበየላ መርፍእ ናታ ኢኻ ክትፈልጣ። ሓንቲ ብሓንቲ ከምዛ ንካላሽን ኣብ ታዕሊም ኩሉ ሰብ ዝወረደ እዩ ከምዚ ኢሉ ዝፈልጣ፣ ንመድፍዕ ከኣ ከምኡ ንፈልጦ፣ ኩሉ ኣባል ዝፈልጦ ማለት እየ። መድፋዕጂ ክበሃል ከሎ፣ ተኳሲ ክበሃል ከሎስ፣ ሳራ እስቅያስ ጥራሕ ኣይኮነትን በይና ትትኩስ ማለት እየ። በዓል መሓመድ ሽምም ነይሮም፣ በዓል ወዲ ባያራ፣ በዓል ብረህት፣ ኩለን እዚኣቶም ኩሎም ተኮስቲ እዮም፣ ኩሎም ከኣ ንፉዓት እዮም። ምኽንያቱ መካናይዝ ዝዓበየ ታራ እንታይ ነይርዎ? ኩሉ ሰብ ብማዕረ ክምዕብል ከም ዘለዎ ይገብር ስለ ዝነበረ፣ ጎስጓስ ይካየዶ ስለ ዝነበረ፣ እዚ ጎስጓስ እዚ ከኣ ብግብሪ ሰሪሑ እዩ። ብግብሪ ሰሪሑ እዩ እየ ክብለካ ዝደሊ። ሕጂ ኣብቲ መዳፍዕ ምስ መጻናሲ ኮፍ ኣይበልናን፣ ካብ ኲናት ኣይዓረፍናን ማለት እየ። ኣነ ካብ ምስ መጻኹ ኣጋጣሚ 84 መጽየ፣ ኣብኣ ከለኹ ኦፕሬተር ተማሂረ፣ ንሓልሓል ከይደ፣ ናይ ቦጦሎኒ ኮይነ፣ ካብኣ ከኣ ንግራት ከይደ ማለት እዩ። ካብ ግራት ድሕሪ ወራር ናይ በዓል፣ ካብ ግራት ንዛራ ይመጽእ 85 ኩነታት። ሕጂ ርእዮ። ኣብ ሓደ ዓመትሲ ኣብ 10 ቦታ ትጓዓዝ። እንዳ ረሻሽ ትጸንሕ፣ እንዳ መድፍዕ ትጸንሕ፣ እንዳ ታንከኛ ትጸንሕ። እናተቐያየርካ። ግድን እዩ። ምኽንያቱ እንድሕር ኦፕሬተር ኮይነ ኣነ ታንከኛ ጎዲልዎ ንታንከኛ ክኸይድ እየ። መድፍዕ እንድሕር ጎዲልዋ ንመድፍዕ ክኸይድ እየ። ረሻሽ ተጎዲልዋ ንረሻሽ ክኸይድ እየ። ሕጂ ተንቀሳቓሲ እዩ ዝበሃል እቲ ሞያ ዘለዎ ሓኪም ይኹን ኦፕሬተር። ኣነ ኣጋጣሚ ዕድለኛ ኮይነ ካብ መዳፍዕ ብዙሕ ኣይወጻኹን። ምስ መድፍዕ እየ ቀጺለ ማለት እዩ። ስጋዕ እዚ ናጽነት ተወዲኡ ኣስመራ ዝኣቱ ምስ መዳፍዕ እየ ቀጺለ። ኣብ 84 ተማሂርና ምስ መጻና ካብ እንዳ በጠሉ ንግራት እየ ወሪደ ኣነ። ካብ ግራት 85 ኩነታት ክጅመር እዩ ስለ ዝተባህለ ብቐጥታ ንዛራ ከይደ ኣነ። ንባረንቱ ክሳተፍ ተባሂለ። ካብኡ ምለስዋ ተባሂለ ከዓ ምስ በዓል ወዲ ሕፈሮም ኮይነ፣ ምስ ተኽለ ኮማንድስ፣ መናውራ ናይ በዓል ባረንቱ ክንገብር ከባቢ ሸመረ ኣድግ ዝበሃል ከባቢ ኣብኡ፣ ኣብ ኲናት ንሳተፍ ቀኒና ማለት እዩ። ስጋዕ ጸላኢ ንባረንቱ ደፊኡ ገዲፍናዮ ዝብለና ኣበይ ኣብጺሕናዮ ንጸላኢ፣ ብጭነት ጸላኢ ንእሽተይ ዲል ምስ ረኸበ እንታይ ክገብር ብሄሊኮፕተርን ብገለን ልብና ኣጥፊኡልና። ብዘየገድስ ግን ሓንቲ ኣይኮናን። ኣነ ተመለስ ተባሂለ ሽዋ ከመይ ንደብዓሲ ተመለስ ተባሂለ። ስለምንታይ? ጸላኢ ሰሜናዊ ምብራቕ ሳሕል መጺና። ኣነን ጀማል ዓብደረዛቕን እታ መንገዲ ከምዚኣ ምስ በልካ የማን ተበልካ ፈንጂ፣ ጸጋም ተበልካ ፈንጂ እያ። ጸላኢ ዘሪእዎ ዝኸደ እዩ። ንሕና ፈናጢስና ኢና ሓሊፍና። በዚኣ ጥራሕ ኪዱ ምስ በሉኻ ማይ ጽምኢ ኣሎ ገለ ኣሎ። ነዊሕ ተጓዒዝና ደብዓት ኣቲና። ኣብ ደብዓት ከይዕረፍኩ መስዋእቲ ተኽለኣብ ሽዑ ተነጊረ። ኣብኣ ከለና ናይ ባሮንቱ ሓይልታትና እውን ኩለን ስለ ዝመጻ ጸላኢ ብበዓል ቀይሕ ባሕሪ ተቐልቂሉ ተባሂሉ እዚ ብጉያ ዴስነት ደይብና ሽዑ ምሸት። ሽዑ ዴስነት ደይብና ማለት እዩ። 85 እዚ? እወ፣ ጸላኢ ባሮንቱ ምስ ገደፍናዮ። ቅድሚኡ ግን ዋለስጋዝ ኣብ መድፍዕ ከለኺ ካብ ዝኽርታትኪ ዘይሕከኹ ፍጻሜታት ናይ ታሪኽ ካብኡ ናብኡስ ብፍሉይ እንታይ ትዝክርና? እንታይ ትብልዮ ምስ ተኸታታሊና? እዚ እንዲሞ፣ እዚ እኳ እዩ ክነግረካ እየ። ሕጂ ዴስነትሲ ደይቡ ተባሂልና ብኣጋር ኢና ንድይብ ዘለና ሕጂ። ብኣጋር ምስ ደየብና፣ እዋ፣ ሽዑ ኣነ ፈሪሐ። ስለምንታይ ፈሪሐ? ጸላእስ ብኣይ ከይፍንጥስ። ኣነ ብዚ ከለኹ እቲ ሓደ እቲ ነይሩ ልጅ ኣለም ዝበሃል ዚ ኪደይ ነይሩ። እቲ ሓደ ከ በቲ መስርዕ በቲ ዳርጋ ናይ 2-3 ሜትሮ ርሕቀት ናይ ሚእቲታት ክብሎ ክእል እየ። ምኽንያቱ ሓይልታት ስጋዕ ዝመጻና ክነጻንሖ ኣለና። ጸላኢ እንድሕር ንዴስነት ኣትዩ ንኩሉ ሓሊበትካ ገለ መለ እዩ ኩሉ ክፈናጥሰካ። ፈሪሐ ሽዑ። ሽዑ ዘይተይ ነይሩ ማእከልነት ሓይልና። እንዳተንቀሳቐሰ እዩ ዝመጽእ። ሬድዮ ከዓ ሒዙ ሃሎ ገለ እንተኢሉንስ እንድዒ በዚኣ ጸላኢ ከይመጽእ ሓሸ ክስማዕ ኣለኹ እየ ዝብል። ናይ ብሓቂ እየ ፈሪሐ። ስለምንታይ ፈሪሐ? ምውጋእ ኣይኮንኩን ፈሪሐ። ጸላኢ ብመንገደይ በቲ ኣነ ዘለኹዎ ንኸይፍንጥስ። ከምኣ ኢልና ሙሉእ ለይቲ ሓዲርና ንጽባሒቱ ንግሆ እንዳ 31 መጺኦምና። ውረዱ ተባሂልና ካብኣ። ካብኣ ወሪድና ብቐጥታ መድፍዕ ሒዝና ንደብረ እበን ኢና ክደይብና። ደብረ እበን ከይድና። ዘይተይ ከዓ ማእከልነት ሓይልና በዓል መምህር ኣርኣያ ንፉዕ መድፋዕጂ፣ ንፉዕ መምህር፣ ክኢላ፣ ሰባት ክምዕብሉ፣ ሰባት ክስጉሙ ዝደሊ ሰብ ነይሩና ማለት እዩ። ኣብኣ እንዳተተኾስና ከለና ማለት ሽዑ ፍሉይ ድዝክሮ ከምዚ ብተብተብ ኣቲናስ ብተብተብ ኢና ዝሊቕና። ጸላኢ ንእሽተይ ንደብረ እበን ስለ ዝደፍአ ተመለሱ ንድሕሪት ተባሂልና። ተመሊስና ንድሕሪት ኣበይ ብረትና ኣበይ ተተኺሉ ዝገርመካ? ኣብቲ ቤት ጽሕፈትና ዝነበሮ ሓሊበ ናይ ቤት ጽሕፈትና ናይ እንዳ ከቢድ ብረት ዝነበረ ኣብኡ ብረትና ተተኺሉ። እቲ ቤት ጽሕፈትና ዝነበረ ደጀን ቀደምሲ ሽዑ ድፋዕ ኮይኑ ንደብረ እበን ትኩስ ነይሩ ማለት እዩ። ከምዚ እንዳተባህለ ከዓ ጽቡቕ ኩነት እዩ ነይሩ። ብጣዕሚ። ምኽንያቱ ጸላኢ ዲል ስለ ዝረኸበ ባሮንቱ ሕጂ ክሕዞም ይኽእል እየ፣ ሕጂ ደጀኖም፣ ሕጂ ክድምስሶም ይኽእል ስለ ዝበለ ኣብኣ ከሎ እሱ እንዳገበረ እኳ እዩ ቀዳማይን ካልኣይን ገጻት መጺኡና ማለት እዩ። ከየዕረፍና። ከየዕረፈ እቲ ቀዳማይ ካልኣይ ገጽ ብኩሉ ግንባራት ብሓልሓል መጺና፣ ብኣና መጺና፣ በዓል ወዲ ሃይለ ዝተሰውእሉ ማለት እዩ፣ ምሕረተኣብ ሃይለ ዝተሰውእሉ፣ ካልኦትን ዝተሰውእሉ ብዙሓት ብጾትና ናይ ነጀው ዝበለና ኣሎ። ግን ጸኒዑ ዘጽንዕ ውድብ ስለ ዝነበረ ከዓ ጸኒዕና ከዓ ነቲ ኩነታት በዲህናዮ። ኣብ ቀይሕ መሬት ነዊሕ ኢና ጌርና ቅድሚ እዚ ኩነታት ካብ ቀይሕ መሬት ኢና ንበጋገስ ነርና። ቀይሕ መሬት ማለት ከዓ ትምህርቲ ንመሃረሉ ዝነበርና፣ ጎስጓስ ነካይደሉ ዝነበርና፣ ትምህርቲ ብረታት ትመሃረሉ። ሕጂ ኩልኻ ኢኻ ትመሃር። እንታይ እሞ ክጠፍኣካ ብረት ኩልኻ? ኣነስ ኣይሕድሰንን እዩ። እንታይ ማለት ይመስለካ? ኩሉ ሰብ እዩ ዝመሃር። ህዝባዊ ግንባር ንዓኻ በይኑ ፍሉይ ኣይምህረካ፣ ነቲ ሓደ ፍሉይ ኣይምህሮ። ንኩሉ ማዕረ ምህሮ፣ እቲ ዝሕዝ ዝሕዝ፣ እቲ ዘይሕዝ ከዓ ቀፂሉ ኣብቲ ዝደሓረ ይሕዝ፣ ዘይሕዝ ሰብ ኣይነበረናን። ኩሉ ሰብ እዩ ዝሕዝ። ምክንያቱ ድልየት ኣሎ፣ ናይ ምትኳስ ድልየት ኣሎ፣ ሃንቀውታ ኣሎ። እቲ ከልበትበት ከዓ ክዓርፍ እንዲኻ ትደልዮ። ሰሪሕካ፣ ተዋጊእካ፣ ኣቢልካ፣ ፀላእ ዘፍ ኣቢልካ ዓሪፍካስ ናፅነት እንዲኻ ትደሊ። ከምኡ እንድሕር ኮንካ ክትሰርሕ ኣለካ፣ ክትውፈ ኣለካ፣ ክትስዋእ ኣለካ። እዚ ነይሩ እቲ መዛዘሚ ናይቲ ምዕራፍ ታሪኽ ኢኻ ትደሊ። እወ። ኣብ ዘረባኺ ጓል እስቅያስ ካብ መጓዓዝያ ናብ ጋራጅ ታንከኛ፣ ካብ ጋራጅ ታንከኛ ናብ መድፍዕ ከም ተሰጋገርካ ሓቢርክና ኣለኺ። ናብ ቢኤም መኣስ ተሰጋገርኪ? ዋ፣ ቢኤም ደኣ ገና 88 ናደው እዝ ምስ ደምሰስና እኳ እዩ ቢኤም። እዚ ኩሉ ወራር ናይ በዓል ኣብ መንጎ ማሕበራዊ ጉዳይ ከይደ ነይረ፣ 6 ወርሒ ገይረ መፀ። ሓፃርያ 6 ወርሒ ሃዲመ መፀ። ተቐፂዐ ንኣሃደይ ተመሊሰ ይደሊን ኢለ። ወላ ሓንቲ ኩሉ ተጋዳላይ ዝገብሮ እዩ። ሓይልታት ዝደሊ እምበር፣ እቲ ማሕበራዊ ጉዳይ ዘሎ እኮ ሃገር ዝሃንፅ፣ መንእሰይ ዝምልምል፣ ኩሉ እዩ። ግን እቲ ሓንጎል ከምኡ ኣይብልን እዩ ሽዑ። እቶም ንኣሽቱ ቆልዑ ዝነበሩ ደቅና እኳ እዮም። ንደቅና እኳ ኣይንኣልን ኢና፣ ዕሽነት እዩ እምበር፣ ከምኡ ኣይበሃልን እዩ። ግን ሽዑ ኢልና፣ ኣነስ ኢለ፣ ኣነስ ኣይተቐበልኩን። 6 ወርሒ፣ 6 ወርሒ ከዓ ንመካናይዝ ተመላሊሰ። ምልሱም ቦታይ ክብል ኣብ መጨረሽኡ ተቐፂዐ ቦታይ ተመሊሰ ማለት እዩ። ቦታይ ክምለስ ከለኹ ብቐጥታ እንታይ እዩ ፀኒሕኒ? 88 ናይ ናደው እዚ ምድምሳስ እዩ ፀኒሕኒ። እታ ካሬድዮ ሒዘ፣ ከም ቀደም ኣብቲ ኣሃዱ ስለ ዝፀናሕኩ ከዓ ኣይሓደሰንን። ናደው እዚ ኢና ደምሲስና። ናደው እዚ ክንድምስስ ከለና፣ ካብ ታባ ብራውን ቁሩብ ስጉም ኢልና ኢና ነርና። ሽዑ ናደው እዚ ምስ ተደምሰሰ ክንትኩስ ውዒልና፣ ብረትኩም ገዲፍኩም ብእግርኹም ውረዱ ተባሂልና። ናበይ? ንዓዲ ሽሩም ገፅና። ብእግርና ንወርድ። ዓዲ ሽሩም ምስ ወረድና፣ ኩሉ እቲ መንገዲ ተዓፅዩ ፀኒሕና። ሓንቲ ቢኤም ምስ ተሃርመት ብመን እዩ ሽሙ? ሽሙ ጠፊኡ፣ ግርማይ ጠዓመ። ብምሉአን ልዕሊ 34 እቲ መንገዲ ተዓፅዩ ማለት እዩ። ተለኪቱ። ናበይ ገፅካ ከተብል? ከተርክብ ኣለካ። ምክንያቱ ዘይተኣደነ ፅዋር እዩ ተታሒዙ ሽዑ፣ ዘይተኣደነ ቡምባ፣ ዘይተኣደነ ኩሉ ነገር። ሕጂ ሙሉእ ለይቲ ንዑ ክንፀርጎ ሃልሃልታ እንዳበለናስ ንዑ ክንፀርግ ኢና ሓዲርና። ፀሪግና፣ ፀራሪግና፣ ወጊሕና፣ ንግሆ ደይብ ተባሂልና ብእግርና ነፈርቲ እንዳሽኮኻልና ከዓ ማእከል ኣፍዓበት ኣቲና ማለት እዩ። ማይ ሽዑኡ እቲ ንመጀመርታ ስትራቴጂያዊ ፅዋር፣ እቲ ዝኽትክተና ዝነበረ፣ እቲ ካብ ሰሜን፣ ካብ ሙሉእ ሰሜን ንሳሕል ዝመለሰና ኣፅዋር ኣብኡ ሒዝናዮ። ህዝባዊ ግንባር ፀብለልትነቱ ዘርኣየሉ። ካብቲ ሽዑ ዝረኸብኩሞ ኣፅዋር? ሽዑኡ ቢኤም 21 ሒዝና፣ 130 መድፍዕ ሒዝና። መጀመርያ ግዜ ዝማረኽ ዘሎ? እወ፣ 122 እኳ ነይሩና፣ ንሕዞ ነይርና ኢና። 130 መጀመርያ? 130 ቢኤም ግን ንመጀመርታ ግዜ ኢና ሒዝናዮ። ሕጂ እቲ ክትሕዞ ከለኻ እቲ 130 ዓብዩ እዩ፣ ገለ ግን ኩሉ ግዜ ናይ ሶቭየት ስራሓት እንታይ ነይሩ? ተመሳሳልነት ኣለዎ። ሽዑ ዝነበሩና ሓዊ ሓዊ ዝጨኑ በዓል ስዉእ ጆን በርሀ ነቲ ብረታት ኣታካ ካብቲ መፅሓፍቲ ወሲዶም ብቐጥታ ኣብ ግንባር ከም ዝኣቱ እዩ ተገይሩ። ሽዑ ንሱ ብቐጥታ ቢኤም ይኹን 130 ይኹን ነቲ ብረት ክንሕዞ ከም ዘለና እዩ ተገይሩ። ሒዝናዮ ከዓ። ንሕና ሕጂ ኣነ ወዲ ባሻይ ይፍጠር እዩ ነይሩ ማእኸልነት ሓይለይ። ብቐጥታ ኣብቲ ቢኤም ሒዝና ማለት እዩ። ካልኦት ከዓ ከምኡ 130 ካልእን ሒዘን ማለት እዩ። እንታይ ማለት እየ ሕጂ? ህዝባዊ ግንባር ዓርመሽሽ ዝኾነ ሓይሊ ዝመፆ ዝነበረስ ባዕሉ ናብ ዓርመሽሽ ሓይሊ ዝተቐየረ ማለት እየ። ምክንያቱ እዚ ፅዋር እዚ ኣሰናቢዱና ሩር ኢሉ ክመፅእ ከሎ፣ ኣብ ባፅዕ ክድብድብ ከሎ፣ ኣብዚ ኩሉ ሰሜን ክድብድብ ከሎ ቀሊል ኣይነበረን። ኣብ ኢድና ምስ ኣተወ ግን ንዓና ቀሊል ኮይኑና። ምክንያቱ ንፀላኢ ከምቲ ራዕራዕ ዘበለና ንሕና ከዓ ራዕራዕ ኣቢልናዮ ማለት እዩ። በቲ ብረት ተገይርና ብቐጥታ ንበዓል ሮራ፣ ፀላኢ ብሮራ መንሳዕ መፅእ፣ ብጎልጎል መፅእ፣ ብገለ መፅእ ስለ ዝነበረ ንበዓል ሮራ መንሳዕ 130 ሒዝና ከይድና። ኣብ ጎላጉል ቢኤም ሒዝና ከይድና። ሮራ መንሳዕ እውን ፅንኩር ኩነት ዝነበረ። ብጣዕሚ ከቢድ ደብዳብ ነይርዎ። እቲ ጎበስ ዙዕ ድዩ ሓሚሙ ዋላ እንታይ ኢኻ ትብል ብደብዳብ ከም ዘይዕርፍ እዩ ነይሩ። ንሕና ከዓ 130 ሒዝና ደብዲብና ብድሕሪኡ ተመሊስና ማለት እዩ። ተኸታተልትና ከምዚ ተጋዳሊት ሳራ እስቅያስ ጓል እስቅያስ ትገልጾ ዘላ 88 ኣብ ታሪኽ ሰውራ ኤርትራ ሓደ ነጥበ መቆየራዊ ዓመት እዩ ነይሩ። እዚ ማለት ናደው ሙሉእ ብሙሉእ ዝተደምሰሰሉ ኣብዚ በርቃዊ ዓወታት እዚ ከም ዝጥቀስ ዘሎ፣ ልዕሊ 20,000 ኣብቲ ግንባር ዓሪዱ ዝነበረ ሰራዊት ደርግ ምሩኽን ቁሱልን ምዉትን ዝኾነሉ እዩ። ካልእ ካብቲ ታሪኻዊ ፍጻሜታት ንመጀመርያ ግዜ ከም ጓል እስክያስ ዝጠቐሰቶ 130ን BM ዝተማሃርኩሉ እዩ። ካልእ ሳልሳይ ፍሉይ ነገር ሰለስተ ሶቭየታውያን ኣማኸርቲ ስርዓት ደርግ ብቅድመ ኩነት ኣብቲ ቅድመ ግንባር ዝመኽሩ ዝነበሩ ዝተማረኹሉ ካልእን ካልእን ዓወታት ፍሉይ ዝነበሮም እዩ። እዚ ኢለ ናብ ጓል እስክያስ ክመልሰኩም ተኸታተልትና። ጓል እስክያስ፣ ካብዞም ክድውሉ ዝቐነዩ ገለገለ ኣባላት ኮማንዶ ኢና ኢሎም ክልተ ብሓባር እውን ደዊሎምለይ፣ ካብ ደገ ደዊልኩምለይ ቀኒኹም፣ ሽወደን ዲኹም ገለ እታ ሃገር ረሲዐ እያ። እንታይ ኢሎምኒ? ኣብዚ ትቕጽል ናይ ሜካ ክትኣቱ እያ ጓል እስክያስ ትብል ኣለኻ እሞ፣ መምህር ናይ BM ነይራ እያ ናይ ሓይሊ ጓል እስክያስ እሞ እስከ ብዛዕባ እዚኣስ እንታይ ትብሊ ኢልካ ሕተታ ኢሎም። መምህር ናይ BM ነይርኪ መስለኒ። እዋ፣ እንታይ ይመስለካ ሕጂ እቲ ኩነታት ከምዚ ምስ ኮነ መጀመርያ ሕቶኹም ኣብፂሐ ኣለኹ። መጀመርያ እቲ ብረት ክንፈልጥ ነዊሕ እዋን ናብ ተኹሲ ጸኒሕና። ነቲ ብረት ንክንፈልጥ ከዓ ውሑዳት ሰባት ናቕፋ ከይድና ተማሂርና። ጆን በርሀ ምሂሩና፣ ኣነ፣ ዛህራ፣ ካልኦት በዓል ጀማል ዝበሃሉ ብምሉኦም እቶም ሓለፍቲ ከይድና ነቲ ብረት ፈሊጥና መጺና ማለት እዩ። ብድሕሪኡ ኣየዕረፍናን ካብ ትምህርቲ። እንደገና ከዓ ትምህርትን መጽናዕትን ናይ ቴክኒክ ናይ ብረት ስለ ዝነበረ፣ ኣነ ዘለኹ ጓል ጃንሆይ ኣብ ታንከኛ፣ ዮዲሲም ኣብ መድፍዕ፣ ለምለም ዮሃንስ ኣብ ረሻሽ፣ ጸጋ ገብሩ ኣብ መድፍዕ፣ ብዙሓት ደቂ ኣንስትዮ ከዓ ኣብቲ ኮርስ ክንምሃር ከይድና። ብዓብላሊ ነጥቢ ከዓ ብልዑል ነጥቢ እተን ደቂ ኣንስትዮ ተዓዊተን። እቶም ደቂ ተባዕትዮ እውን ንፉዓት እዮም ነይሮም። ናይ ደቂ ኣንስትዮ ክዛረብ ስለ ዝደለኹ እየ። ስለዚ ካብኡ ምስ ተመለስና ብድሕሪኡ ኩሉ ሰብ እዩ መምህር ኣብ ህዝባዊ ግንባር። ድሕሪ ተማሂርካ ኩሉ ሰብ መምህር። ኣጋጣሚ ግን ሓደ ሰብ መምህር ክትገብር ስለ ዘለካ ወይ ሓላፊ ክትገብር ስለ ዝደለካ እምበር ኩሉ ኣብ ህዝባዊ ግንባር ዘሎ ነፍሱ ዝመርሕን ሰባት ዘመሓድርን ዝመርሕን እዩ። ዓቕሚ ኣለዎ ማለት እየ። ኣጋጣሚ ኣብቲ ሓይልና ከም ሰበይ ኣነ ኣናጉ ናይ 130ን 120ን ኮይኑ ጓል እስክያስ ከዓ 100ን BM መሃሪ ኢሎምኒ። ናይ ሓይሊ መምህር ምህር ነይረ። ብድሕሪኡ 130ን ዝብኮኑ ናይ ኮማንዶ መፂኦምና ኣባላት ኮማንዶ ምናልባት ሰምዕዎ ህሉ ኮኑ ንዕኦም ከዓ ናይ ሓደ 10 መዓልቲ 20 መዓልቲ ምሂርና ማለት እዩ። እዞም ደውለለይሲ ሓደ ክልተ ካብኦም እዮም ማለት እዩ። እዎ፣ ክኾኑ ይኽእሉ እዮም። ሕጂ እንታይ ማለተይ ይመስለካ? ኣብ ህዝባዊ ግንባር ሲ ኩሉ መምህር እዩ። ኩሉ መምህር፣ እቲ ኣባል መድፍዕ ዝበሃል ኩሉ ነቲ ብረት ዝፈልጥ እዩ። ኩሉ ሰብ፣ ኩሉ ሰብ ሓኪም በሎ፣ ኦፕሬተር በሎ፣ ዋላ ካልእ በሎ፣ ኩሉ እዩ ዝሰርሕ። መጋባይ ይሰርሕ፣ ሬድዮ የራኽብ፣ ይሕክም፣ ይትኩስ፣ ይውልውል ብረት፣ የመሳስል ብረት፣ ኩሉ መምህር እዩ። ኣነ ጥራሕ ኣይኮንኩን መምህር። ምናልባት ከም ሰብ መዳይ ማለት እዩ። በብትሰልጠንካሉ፣ በብትሒዝካዮ ዘለኻ ንኩሉ ብረት ኢና ንፈልጦ። ዋዛ ከይመስለካ። BM 21 ኣነ ከይደ ክትኩስ ይኽእል እየ። 122 ኩሉ ሰብ ክትኩሶ ይኽእል እዩ። 130 ክንትኩስ ንኽእል ኢና። ኩሉ ብረታት ዓጢቕናያ ዘለና። ኩሉ ንትኩሶ። እንታይ ማለት እየ? ኣብቲ ዳሕራይ ክቕጽሎ እየ። ካበይ ናበይ ናብ ብረታት እንዳ ተገላበጥና ንኸይድ ነርና ማለት እየ። ስለዚ ኩሉ ሰብ መምህር እዩ ማለት እየ። ካብታ BM ከይወፃና ሕጂ እውን ብዙሓት ተጋደልቲ እንታይ ክብሉ ሰሚዐ ኣለኹ። ጓል እስክያስ ካብ ተጋደልቲ ደቂ ኣንስትዮ ካብተን በኹሪ ተኳሲት BM 21 እያ ክብሉ ሰሚዐ ኣለኹ እሞ ከመይ እዛ ክውን? ኣጋጣሚ እያ። ኩሉ ሰብ ምተኮሰ እኮ። ኣነ ግን ኣጋጣሚ እታ ብረት ንሕና ስለ ዝሓዝናያ፣ መስርዕናን ሓይልናን ስለ ዝሓዛ፣ ኣነ ከዓ ምስኦም ስለ ዝነበርኩ ተኩሰ፣ እወ ተኩሰ፣ BM 21 ተኩሰ። ሕናይ ከዓ ፈድየሉ ንፀላኢ፣ እዚ ኩናት ክኽ ደብለና ነበረ። ኣብ ባፅዕ ድዩ ኣብ ካልእ። ሕጂ እንታይ ማለት ይመስለካ? እተን ካልኦት ከዓ እኳ 130ን ገለ ተኩሰን ኣለዋ ማለት እዩ። ኣብ ዘዝነበሮ እውን ተኩሰን። ኣጋጣሚ ኣነ ከምኡ ስለ ዝበሉ ኣነ ተኩሰ እምበር ኩሉ ሰብ እዩ ዝትኩሶ። መድፍዕ ኩሉ ሰብ እዩ ዝትኩሶ። ዝቐለለ ስራሕ እዩ ማለት እየ። ከቢድ ኣይኮነን። እንድሕር ተማሂርካ፣ እንድሕር ፈሊጥካዮ፣ ንኩሉ ዓይነት ብረት ኢኻ ትኩሶ። ሕጂ እንታይ ይኸውን ድንቂ ኮይኑ ዝስምዓካ መስለካ? መጀመርታ ስለ ዝሓዝናዮ ገለ እምበር፣ 122፣ 176 ብረት ትፈልጥ እንድሕር ኮይንካ፣ ንBMን ን130ን ክትፈልጦ ጸገም የብልካን። እቲ ክሻፋናቱ ኩሉ ሓደ ዓይነት እዩ። ብሚሊ ዝምዝገብ፣ ካብ ሚሊ ናብ ዲግሪ እንዳቐየርካ ከዓ ትሰርሕ ማለት እዩ። ከምኣ እያ። ጸገም የብሉን ማለት እየ። ኣነ ሃያ ዘብል ወይ ከዓ ፍሉይ ነገር ስለ ዝገበርኩ ኣይኮንኩን ማለት እየ። ጽቡቅ እስክያስ። ተኸታተልትና ሳልሳይ ክፋል ምስ ተጋዳሊት ሳራ እስክያስ፣ ጓል እስክያስ ዝኸይድ ዘሎ ዕላል ታሪኽ እዩ ትከታተልዎ ዘለኹም። ኣብቲ ናይ ሜካ ህይወት እያ ሎሚ ብዕምቆት እንዳኣተወት ትዕለና ዘላ። ኣብተን ተሪፈና ዘለዋ ሕቶታት ክንቅጽል። ጓል እስክያስ፣ ኣንተወይ እንታይ ክትብልና ጸኒሕኺ? መሰረት ናይቲ ኩሉ ክንገብር ዘኽእለና ዝነበረ ምስጢር ድሌትን ነቕ ዘይብል መትከላዊ እምነትን ስለ ዝነበረና ኢና ንኹሉ ነገር ንገብሮ ኔርና ኢልክና እሞ፣ ብጥቕሉል ሓሳብ ከይከውን እስከ እንታይ ንምባል ኢኺ ናይቲ ሰዓት እያ እስከ? እንታይ ክብል ደልየ መስለካ ከምኡ ክብል ከለኹ፣ ሓደ ክትጋደል ክትወፅእ ከለኻ ኩሉ ክትገብር ኢልካ ኢኻ ወፂኻ። ዋላ እኳ ትፈልጦ ነገር ኣይሃለኻ፣ ምግዳል ጥራሕ ትፈልጥ መፂኻ እምበር፣ ካብ ኣብ ታዕሊም ኣትሒዝካ ተምሃርካዮ ሃገር ክትሃንፅ እንድሕር ኮንካ ዝተባሃልካዮ ግበር፣ ግበር ኣይትግበር እዩ ሕጊ። ከምኡ ስለ ዝኾነ እቶም ቅድሜኻ ዝፀንሑ ወዲ ይኹኑ ጓል ኣብኡ ውፉያት፣ ንፉዓት፣ ብሓላፍነት ዝሰርሑ፣ ካብ መን ኢኻ ሕጂ ክትተርፍ እስኻ? ስለምንታይ? ኣነ እንድሕር ሸበድበድ ኢልካ ትትኩስን ትሰርሕን ኣለኻ፣ ኣራጢጠ ድየ ክርእየካ ኣነ? ስለዚ ኩሉ ሰብ ከምኡ ስለ ዝኾነ እዩ ሓቦ፣ ኒሕ፣ ሞራል፣ ጎስጓስ። ቀሊል ጎስጓስ ኣይኮነን። ንሰብ ክትቅይሮ ቀሊል ኣይኮነን። ኣብ ህዝባዊ ግንባር ግን ቀልጢፍና ኢና ተቐየርና። ምክንያቱ ኩሉ ተጋዳላይ ዝወፀ፣ ብምሉኡ እዚ ተጋዳላይ ዝበሃል ክጋደል እየ እሞ ንኤርትራ ካብዚ ዘላቶ ሕሰም ኣደራዕን መስገደልን ከውፅእ ኣለኒ፣ ሓራ ከውፅእ ኣለኒ ኢሉ ስለ ዝወፀ እዚ ተጋዳላይ እዚ ኩሉ ክገብር ከዓ ድልው እዩ። ኩሉ ክገብር፣ ኣብ ጥራሕ ከብዱ፣ ኣብ ጥራሕ ዝባኑ፣ ኣብ ኩሉ ነገሩ። ዋ፣ ብጣዕሚ እኮ ዝገርመካ፣ ብጣዕሚ እዩ ዝገርመካ። ሕጂ ከምኡ ስለ ዝኾነ ካብ ነፍሰይ ንብጻየይ ዝያዳ ብጾተይ ክረብሑ ኣለዉ ትብል። ንብጾትካስ ሓለፍ ኣለካ፣ ፍቶት ኣለካ። ክሳብ ሕጂ ዘይበርስ ፍቕርን ዘይበርስ ሃብቲ ናይ ተጋዳላይ እዩ ዘለካ። ሃብቲ ማለት እኮ ፍቕሪ እዩ። ሃብቲ ማለት እኮ ንዓይ፣ ንዓይ፣ ንዓይ ዘይኮነስ ንዑ ብሓባር ኮይንና ዝንግበር፣ ዝንግበር፣ ዝንግበር እዩ። ሓደ ናይ ጸላኢ ድፋዕ ከተፍርስ ሓደ ሰብ ደፍርሶ እዩ። ሓደ መራሒ የፍርሶ። እቲ መራሒ ብቑዕ ይኸውን እሞ ነቶም ኣባላቱ ይጉስጉስ፣ የዋፍር እሞ ሽዕኡ እቲ ዓወት ትመጽእ ማለት እዩ። ስለዚ ሓቦን ኒሕን ዝተቐነተ ተጋዳላይ፣ ሞራልን ጠምየ ዘይብል ተጋዳላይ ቀሊል ኣይኮነን ማለት እዩ። ኣነ ንተጋዳላይ ኣስሚረ እየ ተጋዳላይ ዝዛረበሉ፣ የስምረሉ እየ ንተጋዳላይ። ተጋዳላይሲ ክስመሮ ዝግብኦ እዩ። ቀሊል ኣይኮነን ጥራሕ ዝባኑ ዝኸይድ ተጋዳላይ። ኣዝዩ ፍሉይ ነገር እዩ ተኸታተልትና። መትከላዊ እምነት እዩ ታሪኽ ሰሪሑ እያ ትብለና ዘላ ጓል እስክያስ። ናብ ካልእ ሕቶታትና ንሰግር ጓል እስክያስ። መሳርሒ ነበረናን ኣብ ታንኪ ነይርክኒ። ንታንኪ ትኣክል ወተሃደራዊት ንብረት ደኣ እሞ ብምንታይ ተንቀሳቕስዋ ነይርኩም? በተን ዝነበራና፣ ብጉልበትና፣ በቲ ዝነበረና። እንታይ ድዩ? ሓንቲ ማርቴሎ እንድሕር ኣላትካ፣ ሓንቲ ብኮላ ትሃርም ነታ ናይ ችንጎሎ እንድሕር ኣላትካ፣ ካቻቢተን ቢንሳ እንተልዩካ፣ ኢድካ ወሲኽካ፣ ጉልበትካ ወሲኽካ ንሰርሕ ነይርና። የብለይን ይብል ድዩ ተጋዳላይ? የብለይን ኣይብልን እዩ። ክገብሮ ኣለዎ እምበር፣ ካበይ ኣምፂኡ እዩ ዝገብሮ? ካብታ ዘላቶ፣ ካብታ ዝተዋህበቶ ገይሩ ይሰርሕ ነይሩ እዚ ተጋዳላይ ማለት እዩ። ክሳብ ሕጂ ኣባላት ታንከኛ ጋራጃት ሕቖም ህሱያቶም። ሕቖይ ዘይብል ናይ ከቢድ ብረት ኣባል የለን። ኩሉ ተዋግኤ፣ ኩሉ ቡምባ ተሰከመ፣ ኩሉ ጥይት ሒዙ ዝጎየ ተጋዳላይ ሕሙም እዩ። ኣብ ከቢድ ብረት ግን ፍሉይ ዝገብሮ ነገር፣ ምክንያቱ ናይ ጉልበት ስራሕ ስለ ዝኾነ፣ ብጉልበት ዝስከሙ ስለ ዘለዉ፣ ብምሉኦም ሕቖም እዮም። ንኣብነት መነን ካብ ጓል ኣንስተይቲ ሓደ ጥራሕ ወሊዳ ኣይደገመትን፣ ጠንቂ ናይ ሕቖኣ እውን ክኸውን ይኽእል ይብል ኣነ ብግምተይ። ከምኡ እውን ካልኦት ዘይፈለጥኩዎም ክህልዋ ይኽእላ እየን። ስለዚ፣ ዋ፣ ስማዕ እሞ፣ 80 ኪሎ ከምዚ ኢለን ተሰኪመን፣ 10 20 ቦምባታት ኣማኢት እኮ እየን ካብ ታንኪ፣ ካብ መኻይን ዘራግፋ። ሕጂ የብለይን ድብል ተጋዳላይ። ንሕናስ ኣይንኽእሎን ኢና፣ ተሰኪምና ስለ ዘይንኽእል፣ መዓስ ካባ ንዓባ ወዲ ኢኻ ስኻ ኣይትብልን ኢኻ። ናይ ግድን ኢኻ ምስኡ ክትስከም። ናይ ግድን ኢኻ ድፋዕ ክትሰርሕ። ናይ ግድን ኢኻ ባዴላ ማዕሪኡ ከምዚ ጌርካ ክትድርቢ። ጉልበት እዩ። ፍርቂ ኢና ንሕና። ፍርቂ 30 ሚእታዊት ናይ ደቂ ኣንስትዮ ኣብ ህዝባዊ ግንባር ነይሩ። ተዘይዛይድና ከማን እንዳ 30 ሚእታዊት ትብሉ ክኾኑ፣ ኣነ ዝያዳ እየ ድብሎ። ምክንያቱ ሓንቲ ክንዲ 10 እያ ተጋዳሊት ጓል ኣንስተይቲ። ማም ዘይተማልአ ጸዓት፣ ሕጽረት መግቢ፣ ኩሉ። ኩለን ትብጅን ከይድ። ዋይ፣ ጥዑም እዩ። ማይ ሽዑ ጥዑም። ሕጂ ዶ ሓሳብ ኣይከፋእካን። ሽዑ ጥዑም ማይ ንህበካ መንግስቲ ትበልዕ፣ ተወዲኣ። ክንዲ ገለ ከዓ ንኸውን ኢና። ስነ ኣእምራዊ ሓንጎል እዩ ትሰርሕ ኣብ ኩሉ ግዜ። ሓንጎልካ እንድሕር ቅቡል ነገር ጌርካ፣ ጾምካ ምሕዳር እኳ ኣቕያር መግቢ እዩ ነይሩ። ዘይብልካ ግዜ እውን ነይሩ። ሓደሽቲ ዝመፁ ከዓ ንዕኦም ሰሊዕካ ትህብ፣ ንስኻ ጾምካ ትሓድረሉ ግዜ ነይሩ። ግን ጽጉብ ኢኻ። ጽጉብ ማለት ሲ፣ ስለ ዘየለስ እንታይ ትገብር? ወላ ሓንቲ ትገብሮ ነገር የለን። እንታይ ክትበልዕ? ሓመድ ወይ ሑጻ ክትክእ ማለት እዩ እንድሕር ኣገርጊርካ ወይ ኣቢልካ። እዚ ዘፍረየ እኳ እዩ ህዝባዊ ግንባር። ነዚ ተጋዳላይ እዚ ጠምየ ከይበለ፣ ጠምየ ከይበለ ሃገር ዘምፀ ነዚ ዘፍረየ እዩ ውድብ ህዝባዊ ግንባር ሓርነት ኤርትራ። ጽቡቕ ጓል እስክያስ፣ ንሩብ ሳልሳይ ክፋል ናብ ኣጋ ምጥቕላልና ዝኸይድ ዘሎ ዕላል እዩ ዘሎ። ተኸታተልትና ብፍላይ 88 ኣብፂሓትና ዘላ ጓል እስክያስ ድሕሪ 88 ብፍላይ ምስ ንሪኦ ኣብ ጉዕዞ ሜካናይዝድ፣ ጎኒ ጎኒ እቲ ናይ ሓይልታት ሓያል ስርሒታዊ መጥቃዕቲ ሜካናይዝድ ንጸላኢ ካብቲ ሽቆጥቆጥ ዘብል ዝነበረ ክፋል እዩ። ክሳብ ሕጂ እውን ሓይሊ ሜካናይዝድ ንጸላእትና ካብ ዘርዕድ ሓይሊ እዩ። መወዳእታ ጓል እስክያስ እንታይ ክብላ? ምስቲ ኩሉ ዝነበረ ድርብራብ ናይ ታሪኽን ርዝነት ናይቲ ፍጻሜ ታሪኽን ኣብዚ ሳልሳይ ክፋል እንታይ ትብልና መወዳእታ ብምባል ኢና ዕላልና ክንጠቓልል። ጓል እስክያስ ናባኻ ይመልስ። ሕራይ፣ ኣብ ሳልሳይ ክፋል እንታይ ክብለካ ይደሊ? ከይተረስዑ ክሓልፉ ዘይደልዮም ስዋኣት ኣለውኒ። ኣብ ግራት ታንክ ብታንክ ዝነበረሉ ከም ሓመድ ዝበነኑ ብጾትና ኣለዉ። ንኣብነት ኣስቴር ጥላንኩል፣ ኣስቴር ጓል ሸቃ፣ ሃረጉ ዝበሃላ እዚአን ኣብ ታንኪ ዝነበረሉ እዋን ተሃሪመን። ኣነ ኣይነበርኩን ኣብቲ ኲናት፣ ግን ደቂ ሃደይ ስለ ዝኾና ታንኪ በኒ። ኩሎም በዓል ስምኦን ጎይታ ታንኪ ዝሓረራ እያ። ሓሪረን የለዋን፣ ሓመድ ፈሽቶ ኮይነን ከም ናይ በዓል ተኽለኣብ ማለት እየ። በዓል ላዕጂም፣ መሓሪ ላዕጂም ዝበሃሉ፣ በዓል ጎይቶኦም ዝበሃሉ ብዙሓት ሽዑ ተሰዊኦምና እዮም ማለት እየ። ስለዚ ታንከኛ ብዙሕ ሰብ ዝኸፈለ፣ ብዙሕ መስዋእቲ ዘበለ፣ እሞ ንቡር ሞት ዘይኮነ ከዓ ሓመድ ድበ ዘይብሉ ሞት እዩ። ኣብ ታንኪ ምስ ሓረሩስ ዓጽሚ የለ፣ ስጋ የለ፣ ኡፍ ተበልካዮ ከም ንፋስ ዝኸይድ። እዚ ዝገብር ተጋዳላይ እዩ። ብቕድሚኡ ክማሕማሕ እንዳበለ እንዳመጸ ዝትኩስ ተጋዳላይ እዩ። መን ገብሮ እዚ? መን ገብሮ? ጸላኢ ስጋ ዓንቆሩ ዝዓጠቐ ኣረብሪብናዮ፣ ግን ኣብ መጨረሽኡ ኣረብሪብናዮ፣ ንጸላኢ ኣረብሪብናዮ። ብረቱ ዘሚትና፣ ኩሉ ነገር ጌርና፣ ተዓዊትና ከዓ። ስለዚ ብዙሓት ስዋኣት እዮም ተሰዊኦምና። በዓል ኤልሳ ወልደኣብ ስዋኣት ከመይ ዝበላ፣ በዓል ድንሽ ከመይ ዝበሉ መራሕቲ እዮም ነይሮም። ሕጂ ኣብ ኣስመራ ምሳትና ናይ ሓይልና ነይሩ። በዓል ዓቢ ሳልሕ ከቢድ ብረት እሞ ክንደይ መስዋእቲ ዘይተኸፍለ። ዓቢ ሳልሕ ሓይሊ ባሕሪ እውን ነይሩ። ሓይሊ ባሕሪ ነይሩ። መጀመርያ ግን ናይ ታንከኛ ኣዛዚ ሓይሊ እዩ ነይሩ ማለት እዩ። ውጻእ መዓት እዩ። እዚ ተጋዳላይ ተሪፉ ዘሎ ሕጂ ውጻእ መዓት እዩ። ብፍላይ ካብ ታንከኛ ክገልጽ ከሎ ታንከኛታት ውጻእ መዓት እዮም። ጸላኢ ንዕኦም እዩ ዝሃድን፣ ንሕና ከዓ ንዕኦም ንታንከኛ ናቶም ንሃድን ማለት እየ። መጨረሻ እቲ ዝዘከርክዎ ተዛሪበ ኣለኹ፣ ዘይዘከርክዎ ከዓ ኣብ ዝመጽእ ክፋል ክቕጽሎ እየ። ብዙሕ ኣሎ ገለገለ ዝተረፈኒ፣ ኣብ ሓንጎለይ ዝኳሓኳሓኒ ዘሎ ኣብ ዳሕራይ ክገልጸልካ እየ። ክደክም ይኽእል እንድየ ሕጂ። ኣዝዩ ፍሉይ ነገር እዩ ጓል እስክያስ። ብስም ኩሎም ተኸታተልትና ኣዚና ኣዚና ኢና ነመስግነኪ። ተኸታተልትና ኣብ መንጎ እዚ ናይ ሕጂ ኣጋ ምስ ምልባታ ዝገለጸታ ቃል እውን ነፍሲ ወከፍ ኣባል ሜካ ዝነበረ ተጋዳላይ ህዝባዊ ግንባር ወዲ ጓሉ ሒቖይ ዘይብል የለን ዝበለታ እውን ምስቲ ሓደ እዋን ስነ ጥበበኛ ተስፋይ መሓሪ ፍሒራ ዘዜማ ስነ ጥበባዊ ስራሕ ኣዘኪራትኒ። ንተጋዳላይ ህዝባዊ ግንባር ኣይትበልዎ ደሓን ደሓን፣ ገንጽልዎ ክዳን በሰላ ኣሎ ብዝባን ዝበሎ ንዕኡ ኣዘኻኺርኒ፣ ስነ ጥበባዊ ስራሕ ናይ ፍሒራ ማለት እዩ። እዚ ኢለ ሎሚ ትሕዝቶና ሳልሳይ ክፋል ምስ ተጋዳሊት ሳራ እስክያስ፣ ጓል እስክያስ ዝጸንሐ ትሕዝቶ ታሪኽ በዚ ንዛዝም። መቐጸልቱ ኣብ ቀረባ መጻኢ ብራብዓይን ናይ መወዳእታን ትሕዝቶ ናይቲ ታሪኽ ክትቅጽለልና እያ። ካብ 88 ክሳብ ዛዛሚ ምዕራፍ ሓርነታዊ ቃልስና ከመይ ነበረ? እሱ እውን ዓሚቕ ላህመታውን ዘለዎ ትሕዝቶ ታሪኽ እዩ። ተጸበዩና፣ ኣንጠልጣሊ ታሪኽ እዩ። ኣብኡ ፍሉይ ታሪኻት ኣሎ። እዚ ኢለ ንሕጂ ጸኒሕ ትሕዝቶና በዚ ንዛዝም። ተጋዳሊት ሳራ እስክያስ፣ ጓል እስክያስ፣ ብስም ኩልኻትኩም ተኸታተልትና ነመስግና። ምሳኹም ጽናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ኣልፋ። ምስ ሰኣልቲ እዚ መደብ ፊት ንፊተይ ዘሎ ሚኪኤል ኪዳነ፣ ብጸጋማይ ጎኒ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን እዩ። ክሳብ ኣብ ዝቕጽል ራብዓይን ናይ መወዳእታን ክፋል ምስ ጓል እስክያስ ንራኸብ። ኣብ ዘዘለናዮ ሰላም ስፉን ቅነ ንኩልና ጀጋኑ ደቂ ኤረይ፣ ኣዚና ኢና ነፍቅረኩም። ነዚ ትሕዝቶ እዚ ከም ኣሰር ሰዓብ ናይቲ ትገብርዎ ዘለኹም ሕጂ እውን ሼር፣ ላይክ፣ ሳብስክራይብ ምባል ኣይትተሓለሉ። ናብ ኩሉ ወገናትና ንኽባጻሕ ማለት እዩ። ነቶም ቴሌፎን ብቐጻሊ ትድውሉልና ዘለኹም ድማ በዚ ኣጋጣሚ እዚ ልዑል ምስጋና ነቕርብ። ጓል እስክያስ እውን ኣብቲ ቅድሚ ስቱድዮ ምእታውና ትብሎ ነበረት ምስጋናይ ኣብፅሑለይ ኢላትና፣ ባዕልኹም መን ተብፅሕ ኢልና፣ ሕጂ እውን ረሲዓታ ኣይበለታን ኣሎ። ብዝኾነ በፂሑ ኣሎ እቲ መልእኽቲ፣ ትሕዝቶና ኣብዚ ንዛዝም። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ።